ኢየሱስ ጎይታ እዩ። ኢየሱስ ኣሎ። ኣሜን። ማራካ ሳካ ሸክላ ቦሪያ ላቦሶ ክላባ ክላቦሶ ፓፓ ታካ ታካ ኦራ ቫንታ ሳኪላ ቦሾ ሪካታ ቦሽ። ሎማዓንቲ ናይ ትምህርቲ ግዜ ምሽ? ያ። ደስ ኢልና ክንመሃር ኢና። ኣሜን። እግዚኣብሔር ከዓ ገለ ለውጢ ክገብር ሎማዓንቲ። ኣሜን። ገለ ለውጢ ኣሎ ሎማዓንቲ። ኣሜን ዶ? ጽቡቅ ስማዕ ኣሎ ድዩ? ጽቡቅ ስማዕ ኣሎ? ስማዕ ኣሎ። ማራካትያ ሶሻታ ላታታታታታታታታታታታ። ገለ እንዲ ሓሳብ መጺኒ። ሰለስቴኽን ዲያቆን ናብዚ ቅድሚት ንዕና። ሰለስቴኽን። ሰለስቴኽን ዲያቆናት ተወደላ። ኦራካታ። ኣብዚ ኮፍ በላ። ተማሃራ እስከ ሎማዓንቲ ኮፍ ኢልክንስ። ናይ ማርታ ስራሕ ሎማዓንቲ ትብሎ እያ፣ ኣሜን። ኮፍ ኢልክን ሪላክስ ኮንክን ተማሃራ፣ ሕራይ። ሪላክስ። ኢየሱስ ጎይታ እዩ። ኢየሱስ ኣሎ፣ ኣሜን። ነቲ ጎንኻ ዘሎ እንኳዕ ደሓን መጻኻ በሎ። ኣዝየ ደፍቅረካ በሎ። መዛምራን ጎይታ ይባርክን። ደስ ዘብል መንፈስ፣ ናይ እግዚኣብሔር መንፈስ ብሓይሊ ጸኒሑ ማለት እዩ። ሎሚ ንመሃሮ ትምህርቲ ካብ ናይ ቀዳማይ መቐጸልታ ስራሕ መንፈስ ቅዱስ ኢልና ነርና። እቲ ርእሲ ሓቀይ፣ እቲ ርእሲ እንታይ ዝብል? ስራሕ መንፈስ ቅዱስ። ብቐዳማይ ክዛረብ ከለኹ ምልዋጥ፣ ምሽ ሓቀይ? ናይ መንፈስ ቅዱስ ምልዋጥ ኣብ ሰብ መጺኡሲ ከመይ ገይሩ ይልውጥ ዝሓለፈ ሓሙስ ተማሂርና ነርና። ዝክሮ ዲኹም? ክትከይድ ኢኻ፣ ክትልወጥ ኢኻ፣ ካልእ ሰብ ከኣኒ ክትከውን ኢኻ። ዝሓለፈ ሓሙስ ናይ ለውጢ ግዜ ነይሩ፣ ሓቀይ? ምስክርነት መዓት ኣሎ ኣብዚ ጉባኤ እዚ። ኣምላኽ ምስክረይ፣ ንዓኻ ኣይተረደእካን እምበር ተለዊጥካ ኢኻ ቀኒኻ። ምክንያቱ እቲ ቃል ከምኡ እዩ፣ ምሽ? ናይቲ ቃል ሓይልስ ከምኡ እዩ። ይልውጥ። ስለዚ ዝሓለፈ ሰሙን ናይ ለውጢ ግዜ ነይሩ ማለት እዩ። ሎማዓንቲ ኸዓ ናይ ምልኣት እዩ። ኣሜን በለኒ። ነቲ ጎንኻ ዘሎ ሎማዓንቲ ተመሊእኻ ክትወጽእ ኢኻ በሎ። እስከ ከምዚ በሎ፣ ሎማዓንቲ እስከ በሎ። እንበየልካ ኣለኹ። ተመሊእኻ ክትወጽእ ኢኻ። ፕሊዝ ስምዓኒ ኢኻ፣ ሕራይ። ዝተመልአ ክርስትያን ኣይልመንን እዩ። ሰምዓ ኣለኻ ድያ? ዝተመልአ ክርስትያን ሲ ኣይልመንን እዩ። ለመነ፣ ንዓባ፣ ንዓባ ምጻእ፣ ንዓባ ኣይትምጻእ፣ ንዓባ ከምዚ ገለገለ። ዝተመልአ ነጢሩ እዩ ዝመጽእ። ምክንያቱ እቲ መንፈስ ከምኡ እዩ ስርሑ። ናይ ማሕበር ኣምላኽ ትመጽእ ሲ ብድሟንዳ፣ ንዓባ ከም ዝግበር፣ ንዓ ከም ዝሎ ኣድቨርታይዝ ገለገለ። እዚ ዘይተለወጠ፣ ዘይተመልአ ክርስትያን እዩ። ካብ ሎማዓንቲ ኣብ ህይወትካ ከምኡ ኣይክኸውን። ዓው ኢልካ ኣሜን በለኒ። ዝተመልአ ክርስትያን፣ ዝተመልአ ክርስትያን ቀዳማይ እዩ ዝመጽእ። ምክንያቱ ኣብቲ ቤተክርስትያን ቀዳማይ ዝመጽእ መንፈስ ቅዱስ እዩ። ኣነ ቀዳማይ ክረኽቦ ኢለ እዩ ዝመጽእ። ከምኡ ድዩ? ካብ ሎማዓንቲ ህይወትካ ተለዊጡ ኣሎ። ኣምላኽ ምስክረይ፣ ሎማዓንቲ ንመሃሮ ትምህርቲ እሱ እዩ። ኣሜን። ኣብ ህይወትካ ትልወጠሉ መንገዲ ሰብ ባዕሉ ኣይልወጥን እዩ። ተማሂርካ ኣይትልወጥን ኢኻ። ተማዒድካ ሽዑ የናቐጸካ እምበር። ትናቐጽ ሽዑ። ድሕሪ ምዒዶምኻስ፣ who after all፣ ንዓይ መን እዩ ዝምዕደኒ ትብል። መንፈስ ቅዱስ ብምልኣት ኣባኻ ተመጺኡ ግን መዓዲ ኣየድልየካን እዩ። ኣንታ ኣሜን ዶ? ደቅኺ እስከ በል፣ ካብ እግዚኣብሔር ተማሃሩ ክኾኑ እዮም። ሰላም ደቅኺ ከኣኒ ኣዝዩ ክበዝሕ እዩ። እንታይ ማለት እዩ? ሰብ ምህረካ ምሽ፣ እንድሕር ናይ ሰብ ትምህርቲ ምርዳእ እንድሕር ኣቢካ፣ ናይ እግዚኣብሔር ሓይሊ ኣባኻ መጽእ። ሽዑ እንታይ ትኸውን? ተማሃርካ ሰብ ትኸውን ማለት እዩ። ኣሜን። ዝተማሃረ ሰብ ከኣኒ ጽቡቕን ሕማቕን ይፈልጥ እዩ። ስለዚ ሎማዓንቲ መንፈስ ቅዱስ ኣምላኽ ምስክረይ ነቲ ጻውዒትካ ኣክቲቭ ክገብሮ እዩ ሎማዓንቲ። ዘረባ ሰብ ኣይክሰምዕን ኢኻ። ሰብ ከይተዛረበ፣ ኣገልጋሊ ከይተዛረበ፣ ቀዲምካ ኣብ ተባህልካያ ክትርከብ ኢኻ። ኣሜን። You know፣ ክንደይ ሰባት ኣለኹም ኣብዚ ሲ ጸዓርኩም፣ ንዝደኸሙ ኣሕዋትኩም ማለት እዩ፣ ነተበርትዑ። ሎሚ ክትመክር ኣይትሕልፎን ኢኻ ግዜኻ። ኣሜን ዶ? ሎሚ ኣቋራጭ እንታይ ትገብሮ ኣለካ? መንፈስ ቅዱስ ክምልእ ኢኻ ክትምዕዶ ዘለካ። ኣሜን። ኣብ መጽሓፍ ቅዱስ ዘሎ መንፈስ ኣምላኽ ምስክረይ፣ ሎማዓንቲ እቲ ምልኣት ኣብ ህይወትና ክመጽእ እዩ። ዝተመልአ ሰብ ከኣ ናይ ምትሕልላፍ ትኽእሎ ኣሎ። ኣንታ ኣሜን ዶ? ኣሜን በለና ዓው ኢልካ። ሎሚ እስከ በል፣ ኣነ ተመልኤ ንብዙሓት ሰባት ንምምላእ እግዚኣብሔር ክጥቀመለይ። ኣሜን። ኣር ሬዲ ምሽ? ድልዋት ዲኹም ሎማዓንቲ ክትምልኡ? ሎማዓንቲ ናይ ምምላእ መዓልቲ ይብል ኣለኹ። ፕሊዝ፣ ፕሊዝ። ሎሚ ከይሓልፈካ፣ ጽን ኢልካ ስምዓኒ፣ ኣሜን። ሎማዓንቲ ተመሊእኻ ትወፀሉ ሰዓት እዩ በቃ። ኣሜን። እግዚኣብሔር ሎማዓንቲ፣ እንድሕር ደኣ እዚ ጉባኤ እዚ ኣሎ ኮይኑ፣ ምምፅኡ ሎማዓንቲ ክመልእ እዩ ክመፅእ። ኣሜን። እንታይ ኣለካ ጎደሎ ብዘየገድስ፣ ኣምላኽ ምስክረይ ግን ሎማዓንቲ መሊእኻ ኢኻ ክትወፅእ። ዓው ኢልካ ኣሜን በል። ዓው ኢልካ ኣሜን በል። ዓው ኢልካ ኣሜን በል። ዋው። የሱስ ጎይታ እዩ። እንታይ ሪኣ ኣለኹ መስልኩም? ዳና ማክላቦስ። እቲ ዓንተይ ክዛረብ ከለኹ ሲ፣ የሱስ ሲ፣ ሓቀይ ምሽ? ማይ ሲ ኣይትጸበይ ሓቀይ ኢሎ፣ ዓራትካ ኣልዒልካ ኪድ። ሓንቲ ይዛሪብ ሓቀይ ምሽ? ናብኡ ድወሰኒ የለን፣ ግን ክፍወስ ደልየ ኢሉ። ድሌቱ ናይ ድሌት ውሽጡ ሲ፣ ናይ ድሌት ውሽጡ፣ ወይ ከዓ ኣብ ውሽጡ ድሌት እንታይ እዩ? ክፍወስ እዩ። ኣሜን ዶ? ስለዚ ክርስቶስን እቲ ሕሙሙን ተሰማምዖም እንታይ እየ ተኢልና? ኣብቲ ቃል እዩ። እወ ክፍወስ እደሊ ኣለኹ ምባል እያ። ኣሜን ዶ? ኣነ ክፍወስ ኣይደሊን እየ፣ ኣብዚኣ ጽቡቕ ኣለኹ ተኢሉ እኮ ገዲፍዎ ይኸይድ። ግን እንታይ ኢልዎ እሱ? ክፍወስ እደሊ እየ፣ ግን ናብኡ ድወሰኒ ሰብሲ የለን። ከይከድኩ ከለኹ ካልእ ይቕድመኒ እሞኒ ከይዶምሲ ይፈወሱ፣ ንዓይ ግን ናብኡ ድወሰኒ የለን ኢሉ። ፕሬዝ ጋድ። ስለዚ ሕጂ ናብኡ ኣይትኸይድን ኢኻ ኢልዎ። ኣብዚ ከለኻ ግን ትፈወስ ኢኻ ኢልዎ። ዓራት ኣልዒልካ ኪድ ኢልዎ። ኢየሱስ ጎይታ እዩ። ስለዚ ሎማዓንቲ እንድሕር ደኣ ተሰማሚዕና ሲ ይብለካ ኣለኹ። መሊእኻ ኢኻ ክትወጽእ። በቃ ናይ እግዚኣብሔር ሓይሊ ሎማዓንቲ ሲ ንመን ኣይፈልጥን፣ ብፍሉይ ሓይሊ መሊእዎ ሎማዓንቲ ክወጽእ። ኣንታ ዓው ኢልካ ኣሜን በል ሎማዓንቲ። ድሕሪ ለውጢ ምምላእ እዩ ዝመጽእ። ለውጢ ምስ መጸስ ምምላእ እዩ ዝመጽእ። ኣነ እስከ በል፣ ካብ ሎማዓንቲ ተመሊኤ ክወጽእ እየ። ኣጋንንት እስከ በል፣ ኣብ ቅድመይ ደው ኣይብሉን እዮም። ሕማም ኣብ ቅድመይ ደው ኣይብልኒ። ክንበየ እስከ በል፣ ክምህር እስከ በል፣ ከገልግለ እስከ በል፣ ካብቲ ምልኣት ተላዕለ ከምኡ እዩ ዝኸውን እብለካ ኣለኹ። ዝተመልአ ክርስትያን ባህሩን ህይወቱን ይልወጥ እዩ። ክርስቶስ ክርስቶስ ዳጨነዎ እዩ ዝኸይድ። ኣሜን ዶ? በቃ ዝተለወጠ ዝተመልአ ምልኣት ዘለዎ ምልኣት እኮ ምልኣት እዩ። ኣሜን። እዚ መሊእ ሓቀይ ነዚ መሊእ ኣሎ። ስለዚ መልአሲ ነዚ ትደልዮ። ደይብሉ ግን እንታይ ትገብሮ ትኽእል እያ? የብሉ ሓቀይ ምሽ? ትጉሕፎ፣ ትድርብዮ። ዝመልአ ግን ማይ ጋድ። ስለዚ ሎማዓንቲ ምልኣት ናትካሲ ላካሽ ዓለምን ህዝብን ክደልያ ሎማዓንቲ። ማሕበር ክደልያ ሎማዓንቲ። ኣንታ ኮፍ ኢልካ ኖርማሊ ዝነበርካ ካብ ሎማዓንቲ ኖርማል ኣይትኸውን ኢኻ። ካብቲ ምልኣት ተላዕለ ሎማዓንቲ ህይወትካ ተለዊጡ ንብዙሓት ሰባት ሎማዓንቲ ንምስጋር ትኸውን ኢኻ። ዓው ኢልካ ኣሜን በለኒ። ዓው ኢልካ ኣሜን በል። የሱስ ጎይታ እዩ። ዓው ኢልካ ኣሜን በል ክብል ከለኹ ንምንታይ ከምኡ ኢለ መስልኩም? ምስቲ ቃል ክንሰማማዕ ምእንታን እዩ። ኣሜን። ስለ ዝሰምዑኹም ኣይኮነን። ኣጋንንቲ ክሰምዑ ኣለዎም፣ መላእክቲ ክሰምዑ ኣለዎም፣ ጎይታ ክሰምዕ ኣለዎ፣ ማሕተም ክግበረሉ ክኽእል ኣለዎ። በቃ። ጂሰስ። መቸም ነግረኩም እያ፣ ኣነ ስኢለ ቃል ኣምላኽ ሪፈር ገይረ ኣይምጽን እየ። ካብቲ ሓፋውሸ ንጎይታ እንታይ ክምህር ብሎ፣ ጎይታ የቐምጠለይ መጺኻ ዝዛረብ ኣብዚ። ስለዚ ሎማዓንቲ ዛረቦ ኣብ ህይወትካ ለውጢ ከምጽእ ይግድን። ኣብ ህይወትካ ሲ ሎማዓንቲ ምፍራይ ከምጽእ፣ ኣሜን። ስለዚ ምምላእ እንድሕር ደኣ ከምዚ ክሳይ ኣለዎ ኮይኑ፣ ብቃል ኣምላኽ መሰረት ናይ ምምላእ ሓሳብ ክዛረብ እየ፣ ብዙሕ ክዛረብ እየ። ብዙሕ ክዛረብ እየ፣ ብዙሕ ከዓኒ እንዳሰማዕኻኒ ክትምላእ ኢኻ፣ ኣሜን። ኣነ ከምዚ ኢሉኒ ጎይታ፣ ኣሜን። ከምዚ ኢሉኒ ጎይታ፣ ናይ ብዙሕ ዓመት ክርስትናኻ፣ ናይ ብዙሕ ዓመት ክርስትናኻ ለውጢ ትረኽበሉ መዓልቲ ሎማዓንቲ እዩ። ኣይፈልጥን፣ ጎይታ ዝበለኒ እየ ይብለካ ኣለኹ። ኣነ ይኹን ከምኡ ኢለካ። ወላ ሓያል ኩን፣ ወላ ብርቱዕ ኩን፣ ሓያል ዝነበረ ሓይሊ ክውስኽ መሊሱ። ብርቱዕ ነበረ ብርትዐ ክውስኽ እዩ። ዝደኸመ ከዓ ሓይሊ ክመልእ ማለት እዩ። ስለዚ ሎማዓንቲ ናይ ለውጢ መዓልቲ እዩ ንዓኻ፣ ኣሜን። ኣንታ ኣሜን ምን ዓው ኢልካ። የሱስ ጎይታ እዩ። ዘይተመልአ ክርስትያን ወላ ሓንቲ ክገብር ኣይክእልን። ስለዚ ኣብ ወንጌል ዮሃንስ፣ ወንጌል ዮሃንስ ምዕራፍ 7 ጥቕሲ 37 39 ክንርኢ ኢና። ኣሜን። ወንጌል ዮሃንስ ምዕራፍ 7 37 39 ጥቕሲ ዘሎ ክንርኢ ኢና። ከንብቦ እየ። በታ ድሓረይቲ ዓባይ መዓልቲ ባዕሉ የሱስ፣ ባዕሉ የሱስ ደው ኢሉ ጨደረ፣ በለ እውን፣ ዝጸምአ እንተሎ ናባይ ይምጻእ እሞኒ ይስተ። ብኣይ ዝኣምን ነቲ ጽሑፍ ከም ዝብሎ፣ ካብ ከብዱ ሩባታት ማይ ህይወት ክውሕዝ እዩ። የሱስ ኢሉ፣ ገና ስለ ዘይከበረ መንፈስ ቅዱስ ኣይወረደን ነበረ እሞኒ፣ እዚ ብዛዕባ እቶም ብኡ ዝኣመኑ ክቕበልዎ ዘለዎም መንፈስ ቅዱስ እዩ። እንታይ ዝገበረ? እንታይ ዝገበረ? እንታይ ዝገበረ? ክብሪ ንኣምላኽ ይኹን። ፕሊስ፣ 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 ፕሊስ። ራእየኒ ሕጂ ክብሪ ንኣምላኽ ይኹን። ሕጂ ንዓይ ኢኻ ክትርእየኒ፣ ኣሜን። ኢየሱስ ክርስቶስ ብዓብዪ ድምፂ ከምዚ ኢሉ ጨዲሩ፣ ዝጸምአ እንተሎሲ፣ ኣንታ ኣሜን፣ ኣንታ ኣሜን፣ ኣንታ ኣሜን። ዝጸምአ እንተሎሲ ናባይ ይምጻእ፣ ይምጻእ ናባይ። ዝጸምአ እንተሎ። ሎሚ ኣብዚ ጉባኤ ዝጸምአ ሰብ ኣሎ ድዩ? ንዓኻ ክስቲ ኢዱ ዘርጊሑ ዝስተይ ነገር ሒዙ ዝጽበየካ ወዲ ኣምላኽ የሱስ ዝበሃል ኣሎ። ዓው ኢልካ ኣሜን በል ሎማዓንቲ። በታ ዓባይ መዓልቲ ጎይታ ህዝብን ኣህዛብን ምስ ረኣየ፣ ደኺሞም ተሓሊሎም ዓቕሎም ምስ ጸበቦም፣ ጎይታ ኣብ ውሽጡ ዝመጾ ፕሮፌሲ እዚ ነይሩ፣ ዝጸምአ እንተሎ ይምጻእ። ኣንታ ኣሜን። ማይ ጋድ። ኣምላኽ ምስክረይ፣ ሎማዓንቲ ዓለም ኣይክትሕይለካን እያ። ምክንያቱ እንድሕር ደኣ ገለ ነገር ይሕይለካ ኣሎ ኮይኑ፣ ገለ ነገር ጎዲልካ ኣሎ ማለት እዩ። ገለ ነገር እንድሕር ጎዲልካ ኣሎ፣ ሎማዓንቲ ምልኣት ክኸውን እዩ። እንድሕር መሊኡ ከዓኒ፣ ኤይ፣ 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 እናወጻኻ ኢኻ ክትከይድ። ኣሜን። ኣሜን። ኣነ እስከ በል፣ ካብ ሎማዓንቲ እንዳወፀኹ እየ ክኸይድ። ኣይክተሓዝን እየ እስከ በል። ኣይክተሓዝን እየ እስከ በል። ዝመልአ ኣይተሓዝን እዩ። Because you know God። የሱስ ክርስቶስ ክዛረብ ከሎ ብምልኣት እዩ ተዛሪቡ። ዓው ኢሉ ክጭድር ዝገበሮ ኣብ ውሽጡ ዘሎ መንፈስ እዩ። ኢካንታ ሳካቶ ሪቫና ማካያ ላቫህየ ኢና መሓታ። ኣምላኽ ምስክረይ፣ የሱስ ድሕሪ ጥምቀቱ ብሓይሊን ብጥበብን ብጸጋን እንታይ ገይሩ ወፂኡ። ምስ ወፀ ምስ ረኣዮ ህዝቢ ብምሉኡ ዓቕሉ ጸቢብዎ፣ ነው ነጆ ክብል ምስ ረኣየ እንታይ ኢሉ? ዝጸምአ እንተሎ ይምጻእ። ምኽንያቱ ኣብኦም ዝረኣየ ነገር ተሎ ጽምኣት እዩ። ክሰትዩ ኣይከኣሉን፣ ክረውዩ ኣይከኣሉን። ከይሰተኻ ከይመላእኻ ወላ ሓንቲ ክትገብር ኣይትኽእልን ኢኻ። ስለዚ እታ ሓንቲ ምርጫ ክትመልእ ክትክእል ኣለካ፣ ክትሰቲ ክትክእል ኣለካ። ስለዚ መን እዩ ደሰኒ ኢልካሲ ዓቕልኻ ኣይጸበካን እዩ። ጎይታ ስጋብ ሕጂ ይጽዋዕ ኣሎ። እንታይ በለ? ዝጸምአ እንተሎ እሞ ይምጻእ። ኣንታ ኣሜን። ሎማዓንቲ ኣጋርካ ሎማዓንቲ ባረክዎን። ናብ ካልእ ሎማዓንቲ ፈጺመን ኣይኺዳ። ናብ ጎይታ ኣቢለን ሎማዓንቲ ክጎያ ባረክዎን። ናብ ጎይታ ኣቢለን ሎማዓንቲ ቅልጥፋ ባርኸን ኣለኹ በጌታ። የስ፣ ንዓኻ ከስቲ ዝኽእል ማንም ሓይሊ ኣብ ምድሪ ይኹን ኣብ ሰማይ የለን። ኣብ ሰማይን ኣብ ምድርን ንዓኻ ከስቲ ደው ኢሉ ዘሎ ክራይስት እዩ። ስለዚ ክራይስት ነቲ ዘሎ መከራን ሽግርን ምእንታን ክሰግሮ እንታይ ኢሎም? ዝጸምአ እንተሎ ናባይ ይምጻእ። ይምጻእ ጥራሕ ኣይኮነን። ይምጻእ ጥራሕ ኣይኮነን፣ ይስተይ። ይምጻእ እሞኒ ይስተ። እታ ይስተ ትብል ተዳለወ ነገር ኣሎ። ሽዑ ኣይኮነን ክዳለዎ። ኦልሬዲ ክርስቶስ የሱስ ንማሕበሩ ዘዳለዎ ዝስተይ ነገር ኣሎ። ደሓር ከርእየካ ክስንብድ ኢኻ። ደሓር ከርእየኩም እየ ክስንብዱ ኢኹም። እንታይ ዝስተይ ደሓር ከርእየኩም እየ። ኣሜን። ማይ ጋድ፣ ማይ ካሳክላዳቦስ ሪቫናማስ። ይምጻእ እሞ ይስተ። መን? ዝጸምአ እንተሎ። ኣንታ ሰብ ሎማዓንቲ ብመንፈስ ኮንካ ስማዕኒ። ጽምኣትካ ትረውየሉ መዓልቲ ሎማዓንቲ እዩ። ታራ ክርስትያን ካብ ሎማዓንቲ ኣይትኸውን ኢኻ። ታራ ምምላስ ካብ ሎማዓንቲ ኣይትመላለስን ኢኻ። ብስልጣን ክትኣቱ ኢኻ፣ ብስልጣን ሎማዓንቲ ተወፂእ ኢኻ። ናይ ስልጣንካ ውፅኢት ናይ ምምላእ ምልክትካ እዩ። ኣሜን በለና ዓው ኢልካ። ኣሜን በለና ዓው ኢልካ። ኣይክትሕንኮልን ኢኻ። ረሸሽ ኣይክብለካን እዩ። ክርስትና ኣይክትጸልኦን ኢኻ። ክርስትናኻ ካብ ሎማዓንቲ ክጥዕም። ክርስትናኻ ምንባርካ፣ ህይወትካ ካብ ሎማዓንቲ ጥዕም። ኣየንበብካን ኣይጸለኻን፣ ወይ ኣየንበብካን ኣይጸለኻን፣ ሎማዓንቲ ትቕበሎ ነገር ኣሎ እብለካ ኣለኹ። እወ ኣብ ድኻም ቀኒኻ፣ እወ ኣብ ድኻም ቀኒኻ፣ ሎማዓንቲ ግን መሊእካ ኢኻ ትወጽእ እብለካ ኣለኹ። ምኽንያቱ ክራይስት ነቲ ነገር ምስ ረኣዮሲ፣ ማንም ምእንታን ከይምክሓስ ናባይ ንዑ፣ እንታይ ገብር ኣነ? ኣነ ከስተኩም እየ። ጻውዒት ዘሎ ሰብ ኣሎ ኣብዚ ሎማዓንቲ? ጻውዒት ዘሎ ሰብ ኣሎ ድዩ? ኣምላኽ ምስክረይ፣ ሎማዓንቲ ጻውዒትካ ተፈጽመሉ ሓይሊ ትቕበል ኢኻ ሎማዓንቲ። ኣሜን። ኣይሲ ሓደ ነገር፣ ማኪና ኣላ ምሽ? ማኪና በንዚን እንድሕር ዘይብላ ክትከይድ ኣይትኽእልን እያ። ትፈልጡ ዲኹም? ጽብቕቲ ሌክሰስ ወላ ዝሃለወ ይሃልዋ ሽም፣ በንዚን እንድሕር ዘይብላ ክትከይድ ኣይትኽእልን እያ። ስለዚ እቲ በዓል ማኪና ቅድሚ በንዚን ምውዳእ በንዚን ዝውስኸላ። ኣንታ ኣሜን ሎማዓንቲ ነብሉ። ኣሜን በለን ሎማዓንቲ። ስለዚ ሎማዓንቲ እቲ ናትካ ሓርጭ ከይተወድእ ካልእ ሓርጭ ሎማዓንቲ ትቅበል ኢኻ። እቲ ናትካ ቅብኣት ከይተወድእ ሎማዓንቲ ሓድሽ ቅብኣት ትቅበል ኢኻ። ገለ ነገር ንኽሰርሕ ምእንታንስ እግዚኣብሔር ኣብ ህይወትካ ሎማዓንቲ ዘቐምጦ ነገር ኣሎ። ዓው ኢልካ ኣሜን በለኒ። ሎሚ እስከ በሎ። ነቲ ጎንኻ ደሎ ሎሚ በሎ። ሓድሽ ሓይሊ ትቅበል ኢኻ። ኣብ ኣገልግሎትካ በሎ። ኣብ ጻውዒትካ በሎ። ኣብ ናብራኻ በሎ። ካልእ ሰብ ክትከውን ኢኻ። ክንበየልካ ዶ? ጎይታ ዛረበኒ ኣሎ። ኣሜን። እንታይ ኢልኒ? ሎማዓንቲ ዝፈልጥዎም ሰባት ክጋግዮም እዮም ኢልና። ኣሜን። ዝፈልጠካ ሰብ ሎማዓንቲ ክጋግየካ እዩ። ክትልወጥ ኢኻ፣ ካልእ ሰብ ክትከውን። ኣሜን። ክትመልእ ኢኻ። ኣምላኽ ምስክረይ። ዘረባኻ ሎማዓንቲ ክልወጥ እዩ። ናብራኻ ሎማዓንቲ ክልወጥ እዩ። ክርስትናኻ ሎማዓንቲ ክልወጥ እዩ። ስጉምትኻ ሎማዓንቲ ክልወጥ እዩ። ኤቭሪ ነገር ኣባኻ ዘሎ ሎማዓንቲ ክልወጥ እዩ። ካበይ? ካብቲ ምልኣት ተላዕለ። ካብቲ ምልኣት ተላዕለ። ካብቲ ምልኣት ተላዕለ። እንታይ ሪኣ ኣለኹ መሲልካ? ራካ ታካ ታካ ሽድሓ ክብረክም። ዝጠመየን ዝጸገበን ሰብ ሞዳዮ ማካሰካሽ። ዝጸገበን ዝጠመየን ሰብ ራእዩ። ዝጠመየ ሰብ ተጎቢጡ እዩ ዝኸይድ። ሓይሊ የብሉን። ዝጸገበ ሰብ ግን ኣፍ ልቡ ነፊሑ እዩ ዝኸይድ። ሎሚ ካብ ምልኣት ተላዕለ። ሎሚ ካብ ምልኣት ተላዕለ። ኣፍ ልብኻ ነፊሕኻ ትኸይድ ኢኻ ሎማዓንቲ። ማሻካስ። ሎሚ እስከ በል። ሎሚ በገል ትግበር። ነገራት እስከ በል። ቻው። ኣምላኽ ምስክረይ። ነጊረካ እየ፣ ሎማዓንቲ ኢሜዲትሊ ኣብ ህይወትካ ዝኸውን ነገር ኣሎ። ሎማዓንቲ ዝፍጠር ነገር ኣሎ። ሎማዓንቲ ዝፍጠር ነገር ኣሎ። ደሓር ከርእየካ እየ፣ ናይ እግዚኣብሔር ስራሕ ሃንደበት እዩ። ሃንደበት ፈሪሕካ፣ ጨኒቕካ፣ ተናዊጽካ፣ መን እዩ ክረድአኒ እናበልካ ከለኻ ሃንደበት፣ ሃንደበት። ማይ ጋድ፣ እንኳዕ ናይዚ ኣምላኽ ዝኾንና። ዘይርስዕ ኣምላኽ፣ ዝዝክር ኣምላኽ፣ ኩሉ ግዜ ዝርኢ ኣምላኽ። ዝጸምአ እንተሎ ይምጻእ እሞ እንታይ ግበር? ይስተ። ሽዑ ኸ ሩባታት ማይ ህይወት እንታይ ክኾኑ እዮም? ካብኡ እንታይ ክኾኑ እዮም? እንታይ ክኾኑ እዮም? ዓው ኢልካ ድሕሪ ምስታይ ደው የለን። ድሕሪ ምስታይ ደው የለን። ነቲ ጎንኻ ዶ ድሕሪ ምስታይ ደው የለን። በሎ። ድሕሪ ምሳይ ብምኽንያት ሓድሽ ዓመት እንቤልካ ኣለኹ ሎማዓንቲ። ታሪኽካ ይለወጥ፣ ናብራኻ ይለወጥ፣ ዕዮኻ ይለወጥ፣ ክርስትናኻ ይለወጥ፣ ጸውዒትካ ይለወጥ፣ ኩሉ ትናኻ ሎማዓንቲ ይለወጥ በጌታ ስም። ይለወጥ። ሰቲኻሲ ኢልዎ፣ ምስ ሰተኻሲ ሩባታት ማይ ህይወትሲ ካብ ውሽጢኻ እንታይ ክኾኑ እዮም? ክፍልፍሉ እዮም። ገለ ሓድሽ ነገርሲ ክኸውን እዩ። ከም ነበርካዮ ጸሚእካ ከም መጸኻዮ ኣይትምለስን ኢኻ። ምስ ሰተኻሲ ሓይሊ ክትቅበል ኢኻ። ሩባታት ማይ ህይወት እንታይ ማለት እዩ? ሩባታት ማይ ህይወት ክነግረካ እየ ሎማዓንቲ። ማይ ጋድ ሻካቶስ ሪቫናሞስ። እንታይ ማለት ሩባታት ማይ ህይወት ክነግረካ እየ ሎማዓንቲ። ስምዐኒ ኢኻ፣ ኣሜን። ሎማዓንቲ ኣብ ህይወትክን ኣብ ህይወትካን ከምኡ እዩ ክኸውን። እዚኣ ማይ እንድሕር ኮይና፣ ሓደ ሰብ ማይ ኣስትየ እንተኢሉኒ እንድሕር ኣስትየ እንድሕር ወዲእዋ፣ እዚኣ ማይ እዚኣ ክደግሞ ኣይክእልን እየ፣ እዚኣ ጥራሕ እያ ዘላትኒ። ፈልፋሊ እንድሕር ኮይኑ ግን ትቐድሕ ትቦ ኣይውዳእን እዩ። ኣንታ ዓው ኢልካ ኣሜን በል ሎማዓንቲ። ዓው ኢልካ ኣሜን በል ሎማዓንቲ። ካብ ህይወትካ ዝቕዳሕሲ ዘይውዳእ ማይ እዩ ሎማዓንቲ። ካብ ህይወትክ ዝቕዳሕ ሎማዓንቲ ዘይውዳእ ማይ እዩ። ቢኮዝ ናይ ሆሊ ስፒሪት ነገር ኢሉ ምስ ሰተኻሲ ኣብ ውሽጥኻሲ ሩባታት ማይ ህይወት ትፍውስ። ብምንታይ ክትጅምር ኢኻ? ብሰዓል። ናብ ቲቢ ክትከይድ ኢኻ። ናብ HIV፣ ናብ ከምኡ ማለት እዩ። ተቐዲሑስ ዘይውዳእ ሓይሊ። ተቐዲሑ ዘይውዳእ ማይሲ ኣባኻ። ኣቱም ሰባት፣ ሎማዓንቲ ትንቢት ሰኣንኩም፣ ኣምላኽ ምስክረይ፣ ኣፍካ ሓንሳብ ምስ ከፈትካ፣ ኣያያያ። ሓድሽ፣ ሓድሽ ትንቢት፣ አ? ክትምህር ምስ ጀመርካስ ሓድሽ፣ ሓድሽ ምግላጽ። ገለ ቢኮዝ ዘይውዳእ ፈልፋሊ ዝኾነ ማይ ህይወት ኣብ ህይወትናስ ክፍልፍል ኢሉ። እዚ ዝበለ ኢሉ ሽዑ መንፈስ ቅዱስ ኣይወረደን ነይሩ እሞ፣ ሃሌሉያ። ካሳካታካ። ኣታ ሰብ፣ እዚ ዘበን እዚ ናይ መንፈስ ቅዱስ ዘበን እዩ። እዚ ዘበን እዚ ናይ ሆሊ ስፒሪት ዘበን ይብለካ ኣለኹ። ኣሜን። መንፈስ ቅዱስ ብሓይሊ ወሪዱ እዩ። የሱስ ክዛረብ ከሎ እዚ ዝበለሲ መንፈስ ቅዱስ ስለ ዘይወረደ እዩ ኢሉ። ላያስ፣ ነቲ ጎንኻ ጽቡቕ ሓዘለይ። ጽቡቕ ሓዞ። በጌታ በኢየሱስ። ሎሚ በሎ። ሎሚ በሎ። ትምቆሎ በሎ። ሓይሊ ኣሎ። መንፈስ ቅዱስ በሎ። ብሓይሊ ወሪዱ እዩ። ስለዚ በሎ። ሎሚ በሎ። ካብዚ ጉባኤ በሎ። ትወጽእ ከለኻ ተጻዒንካ እያ ትወጽእ ኢኻ። የሱስ ጎይታ እዩ። ኣሜን። ብዛዕባ ሆሊ ስፒሪት ይዛረብ ጎይታ። ዓው ኢሉ በታ ዓባይ መዓልቲ ጨዲሩ። ዓባይ መዓልቲ ማለት ኖ ሲምፕል ደይ፣ ኦኬ? ሓደ በዓል እዩ። ዓባይ መዓልቲ ማለት በዓል፣ ሓደ በዓል መዓት ሰብ ተኣኪቡ ከሎ እዩ ዓው ኢሉ ዛሪቡ። ብዛዕባ እንታይ? ብዛዕባ ሆሊ ስፒሪት። ሓደ መንፈስ ቅዱስ ዝበሃል ክመጽእ እዩ። ንሱ ኣምላኽ እዩ። እሱ ንጉስ እዩ። እሱ ከኣሊ እዩ። እሱ ምስ መጸሲ ገለ ነገር ኣብ ውሽጦም ክኸውን እዩ። ምስ ተቐበልኩሞሲ ኩሉ ግዜ እሱ ኣብ ውሽጦም ክፍልፍል እዩ። ስለዚ ንመን ጸበይዎ? ንመንፈስ ቅዱስ ተጸበይዎ እዩ ዝብል ዘሎ። ኣሜን። ኣሜን፣ ኣሜን፣ ኣሜን። መንፈስ ቅዱስ ተመሊእኻ ዲኻ? ሎማዓንቲ ኣክቲቭ ክኸውን ይብለካ ኣለኹ። ሎምስ ኣክቲቭ ክኸውን እዩ። ንሱ ትህኪት ኣይፈቱን እዩ። መንፈስ ቅዱስ ትህኪት ኣይፈቱን እዩ። ድቃስ ኣይፈቱን እዩ። ዕረፍቲ ድበሃል የለን ኣብኡ። ኣሜን። ኩሉ ግዜ ኣብ ስራሕ እዩ። ኣሜን። ላካሽ፣ ኣታ ኣሜን ንበለን ሎማዓንቲ። ኣሜን በለን ሎማዓንቲ። ዘቋረጸ ነገር ሎማዓንቲ ቀጽል ምዃኑ ነረካ ኣለኹ። ኣብ ህይወትካ ዘቋረጸ ነገር ሎማዓንቲ ብሓይሊ ክቀጽል ሎማዓንቲ። ኣብ ህይወትካ ዘቋረጸ ኣገልግሎት ሎማዓንቲ ብሓይሊ ክቀጽል እዩ። ኣብ ህይወትካ ዘቋረጸ ቅብኣት ሎማዓንቲ ብሓይሊ ክውሕዝ ክጅምር እዩ። የሱስ ኣሎ። የሱስ ኣሎ። ስለዚ እግዚኣብሄር ኩሉ ግዜ ምስ መን እዩ? ምስቶም ንኣምላኽ ኣጸቢቖም ዝፈልጥዎ እዩ። ኣሜን። ንእግዚኣብሄር ኣምላኽ ኢሉ ኣብ ሆሴ ምዕራፍ 6:3 ሓቂ ምሽ? ንእግዚኣብሄር ንፍለጦ፣ ክንፈልጦ ከዓኒ ፎሎው ንግበሮ። እንድሕር ስዒብካዮ ኢኻ እንታይ ትኸውን? ኣሰር ኣሰሩ እንታይ ዘጥጥብ? ኣሰር ኣሰሩ እንታይ ተጠጥብ? ስብሒ ዘጠጥብ። ስለዚ ንእግዚኣብሄር እንድሕር ደኣ ትስዕብ ኣለኻ ኮንካ፣ ካብ ኣምላኽ ትቕበሎ ነገር ኣሎ። ስለዚ ኣሰር ኣሰር እግዚኣብሄር ምስዓብ ይሕሸካ። ክስዕብ ምእንታን ኣምላኽ ምስክረይ ዘስዕብ ሓይሊ ሎማዓንቲ ተኣምራት ክገብር ይብለካ። ማይ ጋድ። ሊካናሞስ። ሪቦስ። ኣሜን ጎይታ። ኣሜን ጎይታ። እንታይ ብለሎ ጎይታ? ኣምላኽ ምስክረይ፣ ብጓሂ ድመጻኻ ሰብ ኣለኻ ኣብዚ ጉባኤ እዚ። ብጓሂ ድመጻኻ ሰብ ኣለኻ። ሎማዓንቲ ደቢስካ ካብዚ ጉባኤ ትወጽእ ኢኻ። ተሓጒስካ ካብዚ ጉባኤ ትወጽእ ኢኻ። ገለ ነገር ተቐቢልካ ካብዚ ጉባኤ እዚ ምውጻእ ክኾነልካ እዩ። ስለዚ ጂሰስ፣ የሱስ ንመንፈስ ቅዱስ ብጣዕሚ በቃ ከም ሓደ ዓብዪ ውህበሲ ይጽበዮ ነይሩ። ኣብ ማሕበር ኣምላኽ ክመጽእ ምእንታን። ኣብ ማሕበር ኣምላኽ ክመጽእ። ምክንያቱ ኣብ ብሉይ ኪዳን መንፈስ ቅዱስ ኣብ ገለገለ ይግለጽ ነይሩ እዩ። ከርእየኩም እየ፣ ኣሜን። ኣብ ገለገለ ይግለጽ ነይሩ። ምስ ተገለጸ ተኣምራት ይገብር ነይሩ። ኣብ ሰባት ተገሊጹ ማለት እዩ። ስለዚ ብዓብዩ ሓንሳብ ተገሊጹ እንድሕር ተኣምራት ትገብር ነይሩ፣ ምሳና ክሓድር፣ ምሳና ክውዕል እንድሕር ደኣ መጺኡ፣ ኩሉ ግዜ ተኣምራት እናገበረ እዩ ክነብር ማለት እዩ። ስለዚ ብዛዕባ መንፈስ ቅዱስ ጎይታ ክዛረብ ከሎ፣ ኣዌር ገይርዎም ንሃዋርያት፣ ነቶም ኣብቲ ከባቢ ዝነበሩ። ስምዓኒ። ኣዌር ገይርዎም። ሓደ ግዜ ሓይሊ ትቅበሉ ኢኹም። መሰኻኽረይ ከኣኒ ክትኮኑ ኢኹም። ስጋብ ኣበይ? ስጋብ ወሰን ምድሪ። እንዳበለ ክዛረብ ከሎ ሓደ ነገር ስለ ከረድኦም ዝደለየ እዩ። ኣብ ዘኍልቍ ምዕራፍ 14፣ 24 ከምዚ ዝብል ቃል ኣሎ። ኣብ ዘኍልቍ ምዕራፍ 14 ጥቕሲ 24 ከነንብቦ ኢና። የሱስ ጎይታ እዩ። ማይ ጋድ። ሃሌሉያ። ንባርያይ ካሌብ ግን ኢልዎ። ንመን? ንባርያይ ካሌብ ግን ካልእ መንፈስ ስለ ዝነበሮ፣ ፈጺሙ እውን ስለ ዝሰምዐኒ፣ ናብቲ ኣትይዋ ዝነበረ ሃገር ክእትዎ እየ፣ ዘርኡ ከኣኒ ክወርስዋ እዮም። ካሌብ እንታይ ነይሮ? ካልእ መንፈስ ነይሮ። እንታይ ነይሮ? ካልእ መንፈስ ስለ ዝነበሮ፣ ፈጺሙ ከኣኒ ስለ ዝሰዓበኒ። ኣታ ኣሜን ሎማዓንቲ። ያ፣ ያ፣ ያ። ካሌብሲ ዕዉት ክኸውን ዝገበሮስ ካልእ መንፈስ ነይርዎ እዩ። ካብ እስራኤል ፍልይ ዘብል መንፈስ ኣብ ውሽጡ ነይሩ እዩ። እግዚኣብሔር ኣምላክ እኳ ባዕሉ እኳ ይዛረብ ኣሎ። ካሌብሲ ካልእ መንፈስ ስለ ዝነበሮ፣ ፈጺሙ ከኣኒ ስለ ዝሰዓበኒ ኢሉስ እንታይ ኢሎ? እታ ኣትይዋ ዝነበረ ሃገር፣ ኣትይዋስ፣ ኣትዩስ ሰልዩ ዝወፀ ሃገር ከውርሶ እየ። ዘርኡ ከኣ ናብኣ ክነብሩ እዮም። ኣንታ ሎማዓንቲ ኣሜን በለኒ። ኣንታ ኣሜን በለ ሎማዓንቲ። ካልእ ሰብ ክትከውን እንድሕር ደኣ ኮንካሲ ናይ እግዚኣብሔር መንፈስ ብምልኣት ኣብ ህይወትካ ክህሉ ክኽእል ኣለዎ። ትዝክሩ ኢኹም፣ 12 ሰለይቲ ምስ ከዱሲ፣ እቶም 10 ሰለይቲ መንፈስ ፍርሒ ኣብ ውሽጦም ኣትዩ። ካሌብ ያሲን ካልእ መንፈስ ኣለዎ። ኣንታ ኣሜን። ንእግዚኣብሔር ኣብ ቅድሚኦም እዮም ዝርእይዎ። ኣብ ግብረ ሃዋርያት ጴጥሮስ ክዛረብ ከሎ እንታይ ኢሎ? ንእግዚኣብሔር ኩሉ ግዜ ኣብ ቅድመይ ይገብሮ። ብየማነይ ከኣ ስለ ዘሎ ኣይንደልህጽን እየ። ዳዊት ሲ ከምዚ ኢሉ ዘሚሩ፣ ዳዊት ግን ሞይቱ እዩ፣ ጎይታ ግን ኣሎ ኢሉ። ኣንታ ኣሜን ሎማዓንቲ። ኣንታ ኣሜን ሎማዓንቲ። ሶ ካሌብ ካልእ መንፈስ ኣለዎ ማለት ኩሉ ግዜ ንእግዚኣብሔር ኣብ ቅድሚ እዩ ዝርእዮም። ንጉዓት ርእዮም፣ ሓያላት ርእዮም፣ ጀጋኑ ርእዮም፣ ካብኦም ዝብርትዑ ሰባት ርእዮም። ካሌብ እንታይ ኢሉ? እሶም ንዓና እንጀራና እዮም። ኣንታ ኣሜን በለኒ። ሕጂ ኣብቲ እዋንቲ ካሌብ ኣይኮነን ከምኡ ኢሉ፣ እቲ መንፈስ እዩ። ኣታ ኣሜን፣ ኣሜን። ሎማዓንቲ ንስኻ ይዛረብኒ ኢኻ። ሓቂ ከምኡ ኢሉ፣ ኣብ ቤት ፍርዲ ምስ ኣቕረብኹም ሲ፣ እስኹም እንታይ ኢልኩም ዛረባ ኣይትፈልጡን፣ እቲ መንፈስ ኣባኹም ዘሎ ግን ክዛረብ ኢሉ ሓቂ ኢሉ። ሎማዓንቲ ክጅምር ይብለካ ኣለኹ። ናይ ገለ ሰብ ሎማዓንቲ ክጅምር እዩ። ኣብ ቻለንጅ ምስ ኣተኻ ንስኻ ክዛረብን ኢኻ። እቲ መንፈስ ግን ክዛረብ ክጅምር እዩ። እቲ መንፈስ ግን ክካታዕ ክጅምር እዩ። እቲ መንፈስ ግን ክመርሐካ ክጅምር እዩ። ኣንታ ዓው ኢልካ ኣሜን በለኒ። ስለዚ ኣብ ኢያሱን ኣብ ካሌብን ኣምላኽ ምስክረይ ከም ካሌብ ገይሩ እግዚኣብሔር ዘመስገኖ ሰብ የለን። ኣብ መጽሓፍ ቅዱስ ኣንብብ። ኣብ ዘዳግም ኪድ፣ ኣብ ዘኍልቍ ኪድ፣ ኣብ ዘጸኣት ኪድ፣ ከም ካሌብ ገይሩሲ እግዚኣብሔርሲ ከም ካሌብ ገይሩ ዘመስገኖ የለን። ምክንያቱም ካሌብ ብኣእምሮ ውፅእ ኢሉ፣ ወፂኡ ብኣእምሮ፣ ኣእምሮኡ ዝተገርወ እዩ፣ ኣቐሚጥዎ እዩ፣ ብመንፈስ ጥራሕ እዩ ዝመላለስ። ኣንታ ኣሜን በለ ሎማዓንቲ። ኣነ እስከ በል፣ ብፍልጠተይ እስከ በል፣ ብጥበበይ እስከ በል፣ ኣይክምራሕን እየ። ካብ ሎሚ በል፣ ንዓይ ክመርሕ ዝተዋሃበ መንፈስ ቅዱስ ኣሎ። እሱ ይበል፣ ክእትወኒ፣ ከውፀኒ፣ ክመርሐኒ። ከምኡ እዩ። ብቐዳማይ ክዛረብ ከለኹ፣ እሱ ምስ መጸ ናብ ዘሎ ሓቂ ዘስዕሞ ዘበለ ከኣኒ መን? ስለዚ ምዝካር ካብ ሰብ ኣየድልየካን እዩ ማለት እዩ። ምምራሕ ካብ ሰብ ኣየድልየካን እዩ ማለት እዩ። ንዓኻ ዝመርሕን ዘዘክርን ሆሊ ስፒሪት ዝበሃል ኣሎ። ኣንታ ዓው ኢልካ ኣሜን በሎ ሎማዓንቲ። ዓው ኢልካ ኣሜን በሎ ሎማዓንቲ። ዓው ኢልካ ኣሜን በሎ ሎማዓንቲ። ስለዚ እግዚኣብሔር እንታይ ኢሉ? ካሌብሲ ተኣትይዋ ዝነበረት ሃገርሲ እንታይ ገብረ? ክህቦ እየ ዝበለ ንያሪኮ ክስልዩ ምስ ከዱ መን መን እዮም ከይዶም? 12 ምስ ከዱ፣ ስምዐኒ እዚ ማይ ካሻ ካታ። እቶም 10 እንታይ ኢሎም? ንሕናሲ ንዕኦም እንታይ ኢልና? ኣንታ ዓው ኢልካ እንዶ። መጽሓፍ ቅዱስ እዩ ዘሎ፣ ኣንበጦኦም ኢና ኢሉ። ስምዓኒ። ካሻ ካሳ። ንዕኦም እንታይ ኢና? እሶም ከዓ እንታይ እዮም? እቶም ክልተ። እንጀራን ኣንበጣን ዝብላ ኣላ፣ ሓቂ እያ። ስምዓኒ ሎማዓንቲ። የሱስ ጎይታ እዩ። ናይ ቶም ሃገር ትራዲሽናል ፉድ ኣንበጣ እዩ ነይሩ። ስለዚ እንድሕር ደኣ ትራዲሽናል ፉድ እንድሕር ገልጾ ኮይኑ፣ ሓያላት ምዃኖም ኣበላልዖም እንድሕር ደኣ ሓደገኛ ኮይኑ፣ ብኣንበጣ እዩ ብዛዕባኦም ክዛረብ። ንዓና ሲሳቶም ኣንበጣ ኮይና ክንረኣዮም ኢና፣ መጺኦም ኣልዮም ከዓ ክበልዑና እዮም። ምክንያቱ ኣንበጣ ከመይ ገይሮም በልዕዎም እፈልጥ እዩ እሱ፣ ሪኦሞ እዮም። ዓው ኢልካ ኣሜን በለኒ። ዓው ኢልካ ኣሜን በለኒ። ምግቢ ናይ እስራኤል ከ እንታይ እዩ? እንጀራ እዩ። ካሳ ካታ። ቅጫ እዩ፣ ሓቀይ ምሽ? እንጀራ እዩ። እሶም ከ ንዓና እንታይ እዮም? እንጀራና እዮም። ግደፎ፣ ከመይ ጌርና እንጀራ ንስንክቶ ንፈልጥ ኢና። ከመይ ጌርና ንለውሶ ንፈልጥ ኢና። ከመይ ጌርና ንፈታፍቶ ንፈልጥ ኢና። ከመይ ጌርና ንበልዖ ንፈልጥ። ኣታ ኣሜን ሎማዓንቲ፣ ኣሜን ነበለኒ። ኣሜን ነበል ሎማዓንቲ። እንታይ ኣለዎ ሎማዓንቲ? ነግረካ ኣለኹ፣ ኣጋንንቲ ሓድሽ ሲስተም ሒዙ መጺኡ፣ ናትካ ሲስተም ክዓቢ እዩ ሎማዓንቲ። ጸገም ክመጽእ፣ ጸገም ግን ንዓኻ ግን ኣይክስዕረካን እዩ። ኣሜን። ኣንታ ዓው ኢልካ ኣሜን በል ሎማዓንቲ። ኣሕና ሲ እዚኦም ህዝቢ እዚኣቶም ሲ ንዓና እንታይ እዮም? እንጀራና እዮም። እንጀራ ሰናኽተ ከዓኒ ጽቡቅ ጌርካ ምሂርካና ኢኻ። ኣብ ምድረ በዳ ክንመጽእ ከለና ማንም ሰብ እንጀራ ቀሪቡ ኣየብላዕናን። ባዕልና እንጀራ ቀሪብና የብልና። ስለዚ እዚ ህዝቢ እዚ ንዓና ካልእ መንፈስ እዮም ዶ፣ ካልእ ስፕሪት በቃ። ኣብ መንጎ 10 ሲ ካልእ ስፕሪት። ሎሚ ጠፊእና እናተባህለ ከሎና ኣለና ክትብል ኢኻ። የለን እናተባህለ ኣለ ክትብል ኢኻ። ሞይትና እናተባህለ ኣይሞትናን ክትብል ኢኻ። ደኺና እናተባህለ ሃፍቲምና ክትብል ኢኻ። ኣንጻር ነገር ሎማዓንቲ ክትንበ ክትጅምር ኢኻ። ኣንታ ኣሜን በል ሎማዓንቲ። ኣነ እስከ በል፣ ነገራት እስከ በል፣ እናሞተ ከሎ ኣንጻሩ ክእውጅ እየ። ምኽንያቱ በል፣ ኣባይ ዘሎ መንፈስ ካልእ መንፈስ እዩ። ኣንታ ዓው ኢልካ ኣሜን በል ሎማዓንቲ። ዓው ኢልካ ኣሜን በል ሎማዓንቲ። ኣነ እብለካ ኣለኹ ሎማዓንቲ፣ እንድሕር ዝኾነ ኣዋጅ ሰሚዕካ ኣለኻ ሎማዓንቲ፣ እቲ መንፈስ እዚ ሎማዓንቲ ካልእ ኣዋጅ ካብ ኣፍካ ኣውጽእ። ጂሰስ፣ ጂሰስ፣ የሱስ እስከ በል፣ ጅግና እየ እስከ በል፣ የሱስ እስከ በል፣ ጅግና እዩ። በይንኹም ኣይሓድገኩምን እየ። እንታይ ገብረ? በይንኹም? ቢኮዝ ኣይትኽእልዎን ኢኹም በይንኹም ንጸላኢ። ስለዚ፣ ሓደ ቻካ ታካ ታካ ታ ኢና ማካ ታታታ ዘውርስ፣ ዘበርትዕ፣ ዝሕይል፣ ዝመርሕ፣ ዝምህር ክሰደልኩም እየ። መጸናንዒ ዝበሃል ክሰደልኩም እየ። ሆሊ ጎስት፣ ሆሊ ጎስት፣ ፋያ፣ ፋያ ዝኾነ ሓዊ፣ ፋያ ዝኾነ ሓዊ፣ ነገራት ዝበልዕ፣ ነገራት ዘቃጽል ሓዊ። ንዑ ክሰደልኩም እየ፣ ንሱ ክመርሐኩም እዩ። ፈጺምኩም ኣይተርፉን ኢኹም ኢሉ። ኣሜን። የሱስ ጎይታ እዩ። ካሌበይ ኢልዎ። ካሌብሲ ካልእ መንፈስ ስለ ዝነበሮ። ኣንታ ሎም እንታይ ኢኻ ክትዛረብ ሎማዓንቲ? በጃኻ መጺኻ ካብ ሕጂ ኣብ ቅድመይ ከይተማርር። ናይ ዓወት ቃል ሒዝካ ምጻእ ናብ ኦፊስ። ኣሜን። ምክንያቱ እቲ መንፈስ ካልእ ዓይነት ሰብ ዝገብር መንፈስ እዩ። ዝልውጥ መንፈስ እዩ። ሎሚ እብለካ ኣለኹ፣ በዚ ካልእ ክትርኢ ኢኻ፣ ኣምላክ ከዓ በዚ ካልእ ክዳለወልካ እዩ። ምክንያቱ እቲ መንፈስ ከምኡ እዩ ዝገብር እብለካ ኣለኹ። ዓው ኢልካ ኣሜን በለኒ። ዓው ኢልካ ኣሜን በለኒ። እንድሕር ደኣ ፊዚካል ነገር ርኢኻ ኣይኮኒ። ማይሻካስ። ኣብ ዘፍጥረት ምዕራፍ 6፣ እቶም ደቂ ኣምላኽ ምስ ሰባት ምስ ኣተዉ፣ ንጉዓት ዝበሃል እዮም ተፈጢሮም። ንጉዓት ማለት 6 ሜትሮ እዮም። ኣለኻ ዲኻ? ክንደይ ሜትሮ እዮም? ጎልያድ ክንደይ ሜትሮ ነይሩ? 6 እመት። እመት ማለት እዚ ሓቀይ 6 ሜትሮ ማለት እዩ። ከምዚ ካይትርእየኒ ኢኻ። እዚ 3 ሜትሮ እዩ እዚ። ምስ ረኣይዎም ማዕዶሲ፣ ንጉዓት እዮም። ንጉዓት፣ ደቂ ንጉዓት። ፈጺምካ ኣይትሓልፍን ኢኻ ኣብኡ። ሴፎም ከክንዲ ሰብ እዩ ዝኸውን። ከክንዲ በዓል እያሱ፣ ከክንዲ በዓል ካሌብ፣ ሴፎም። That's why ስቕ ኢሎም ኣይኮኑን እቶም 10 ዝዛረቡ ዘለዉ። እምነት ኣለዎም እኮ፣ ፈልጡ እዮም ንእግዚኣብሔር። ምድረ በዳ እኮ ሓሊፎም እኮ እዮም። ባሕሪ እኮ ኣሳጊሮም ሓሊፎም እዮም። ክንደይ እኮ ግብሪ ኣምላኽ ርእዮም እዮም። ግን ኣብኡ ምስ በጽሑ ስታክ ገይሮም። እዚኦም ክንዲዚኦም ቅድሚ ሕጂ ርኢና ኣይንፈልጥን ኢና። እዚኦም ሓደሽቲ ፍጥረት እዮም። ኣንበጣ እዮም ዝበልዑ። በላዕቲ እዮም ኣንበጣ። ክበልዑ ከለዉ ከዓ ኖርማል ኣይኮኑን። ምክንያቱ ሓደ 6 ሜትሮ ክንደይ ኣንበጣ በልዕ? ኩንታል፣ ብኩንታል ኢኻ ትቐርበሉ ማለት እዩ። ብኮናትል ክበልዑስ ርእዮሞም ኣለዉ። ተለወጠ ግን፣ ካልእ መንፈስ ዘለዎ ግን። ከደይካ ከመይ ምዃኑ? ከደይካ ከመይ ምዃኑ? ሕራይ? ካልእ መንፈስ ዘለዎ። ዝተለወጠ ሰብ ከመይ ይምስካ? ንዖም ርኢ ምስ ኣበለሲ፣ ንእግዚኣብሔር ከዓ በዚ ይርእዮ። ኣንታ ዓው ኢልካ ኣሜን በለኒ። ሎሚ ጉዳይካ ክመጽእ እዩ፣ ኣምላክ ኣብ ጥቕኡ ደው ክብል ሎማዓንቲ ክትርኢ ኢኻ። ነገርካ ሎማዓንቲ ክግተር እዩ፣ እግዚኣብሔር ከዓ ምስ ተገቲሩ ክትርኢ ኢኻ። ኣንታ ኣሜን በለ ሎማዓንቲ። ካልእ መንፈስ ማለት እሱ ማለት፣ ካልእ ስፕሪት ማለት እሱ ማለት እዩ። ነገራት እናሃለወ፣ ጉዳያት እናሃለወ ሲ ንዑ ኣሕሊፉ ደሊእካ ነገር ማለት እዩ መንፈስ ካልእ። ኢሳካ ሳካትያ ኣታታታታ። ኣነ ብጣዕሚ እየ ዝሕጎስ ዘለኹ። ኣሜን። ኣብ ካሌብ ባርያሲ ካልእ መንፈስ ነይሩ። ኣብ ካሌብ ባርያይ እኳ ኢልዎ። ኣብ ካሌብ ባርያሲ ካልእ መንፈስ ነይሩ። ስለዚ እታ ዝኣተዋ፣ ቅድሚ እንታይ ኢሉ? ፍጹም ከዓ ዝተሰዓበን ኢሉ። ፍጹም። ፍጹም ማለት እንታይ ማለት እዩ? እንታይ ማለት ፍጹም? ብዘይ ውልውል፣ ብዘይ ጥርጥር፣ ብዘይ ሕቶ፣ ይኽእል ድዩ ኣይክእልን ኢሉ ንእግዚኣብሔር ኣብ ዋጋ ዕዳጋ ኣየእትዎን እዩ። ኣንታ ኣሜን በል ሎማዓንቲ። ካብ ሎሚ እስከ በል፣ ንኣምላኸይ እስከ በል፣ ኣብ ዋጋ ዕዳጋ ኣየእትዎን እየ። ኔቨር። ካብ ዋጋ ዕዳጋ ኣቶ ብጎቦ ጸዲፍካ ሙት። እግዚኣብሔር ይኽእል እዩ፣ ከውጸካ እዩ ካብኡ። ከውጸካ እዩ ካብኡ እብለካ ኣለኹ። ኣብ ዋጋ ዕዳጋ እግዚኣብሔር ኣይኣቱን እዩ። እግዚኣብሔር ድሕሪ ኢሉ በቃ ተወዲኡ ኪድ ወክ ግበር። ኣብኡ ተኣምራት ርኢኻ። እንታይ ኢሉ? ካሌብ ባርያይሲ ካልእ መንፈስ ስለ ዝነበሮ፣ ፍጹም ከኣ ንሰሰዓብን። ተኣትይዋ ነበረ ሃገር ከውርሶ እየ። ዘርኡ ከኣኒ ኣብኡ ክነብሩ እዮም። ኣንታ ኣሜን ሎማዓንቲ። ኣብ ዘይጸዓርካሉ ቦታ እግዚኣብሔር ሎማዓንቲ ከቐምጠካ እዩ። ይኽእል እግዚኣብሔር እብለካ ኣለኹ። ፍጹም ሎማዓንቲ። ፍጹም እስከ በል። ፍጹም በል ዓው ኢልካ። ዓው ኢልካ ፍጹም በል። ንኣምላኸይ በል። ይኣምኖ ኣለኹ። ኣሚንካ ኣለኻ? ኣምላኽ ምስክረይ ንዘመን እብለካ። ዓው ኢልካ ኣሜን በለኒ። ዓው ኢልካ ኣሜን በለኒ። ንዘበናት ዝጸዓርካሉ ጉዳይ ሎማዓንቲ ሲምፕል ምእታው ሎማዓንቲ ክኸውን እዩ። እሱ ምስ ከፈተ፣ እሱ ምስ ከፈተ፣ ዓው ኢልካ። ዝዓጾ የለን ድዩ? ሎማዓንቲ ዝኸፍቶ ማዕጾ ኣሎ። እንታይ ኢልዎ ኣብ ራእይ ዮሃንስ ከኣ? ንስመይ ስለ ዝኣመንካ እዩ። ማንም ክዓጾ ዘይክእል ክፉት ደገ ሂበካ ኣለኹ። ኣንታ ኣሜን ሎማዓንቲ በለኒ ወጃ። ኣሜን በለኒ ሎማዓንቲ። ኣሜን እንዳበልካ ሎማዓንቲ ጉዳይካ ክስራሕ እዩ። ኣሜን እንዳበልካ እግዚኣብሔር ሎማዓንቲ ጉዳይካ ክልውጦ እዩ። ኣሜን እንዳበልካ ነገራት ሎማዓንቲ ንጽቡቕካ ክኸውን ይብለካ ኣሎ። ኢየሱስ ጎይታ እዩ። ኢየሱስ ኣሎ። ኣሎ። ኢየሱስ እስከ በል። ኣሎ። ኣብ ጉዳየ እስከ በል። ኢየሱስ ኣሎ። ኣብ ጉዳየ ቀዳማይ ተጸዋዒ መንፈስ ቅዱስ እዩ። ዓው ኢልካ ኣሜን በለ ሎማዓንቲ። ኣታ ዓው ኢልካ ኣሜን። ኢካታካያ። ስለዚ ካልእ መንፈስ በቃ፣ ካልእ መንፈስ። ኣሜን፣ ኣሜን፣ ኣሜን። ንዓኻ ዝርኢ ሎማዓንቲ፣ ንዓኺ ዝርኢ ሎማዓንቲ ኣምላኽ ኣባኺ ክረኣይ። ሃዋርያ ጳውሎስ ካብኡ ንዓይ ዝርኢ ሲ ንኣምላኽ ይርኢ ኢሉ። ንዓይ ዝርኢ ሲ ንክራይስት ይርኢ። ካልእ መንፈስ እዩ ዝበሃል እዚ። ካልእ መንፈስ። ኣሜን። ከም ዝብለሎ እግዚኣብሔር ሎማዓንቲ። ኣምላኽ ምስክረይ፣ ካብ ሎማዓንቲ ስጋኻ ከይተረፈ ሎማዓንቲ ክልወጥ እዩ። ብሓይሊ ስጋኻ ሎማዓንቲ ክመልእ እዩ። ብቅድስና ስጋኻ ሎማዓንቲ ክመልእ እዩ። ሰላም ዝበልካዮ ሰላም ኣምላኽ ብኣኻ ክሓልፎ ከሎ ክትርኢ ኢኻ። ሰላም ዝበልካዮ፣ ሰላም ዝበልካዮ ኖርማሊ ስለዚ ካልእ መንፈስ። ሶ እግዚኣብሔር ኣምላኽ ሲ ይብለካ ኣለኹ ሎማዓንቲ። ስማዕኒ ሕጂ ኣብዚኣ እታ ፖይንት ሓንቲ። እግዚኣብሔር ኣምላኽ ሲ ቅድሚ ዝኾነ ነገር ምግባርካ መንፈስ ቅዱስ ብምልኣት ኣባኻ ክህሉ ሲ ይደሊ እዩ። ኣሜን በለና ኢልካ። ቅድሚ ዝኾነ ነገር ምግባርካ ሲ ብምልኣት መንፈስ ቅዱስ ኣባኻ ሲ ክህሉ ሲ ይደሊ እዩ። ምክንያቱ ትኸሮን ትገብሮን ብምሉኡ ካብኡ ስለ ዝምንጩ። ካብ መን? ካብ መንፈስ ቅዱስ ስለ ዝምንጩ። That's why ሓንቲ መዓልቲ ሓይሊ ከይተቐበልኩም፣ ዓው ኢልካ ኣብ ኣዳይ ዛብ ነይረ። ሓይሊ ከይተቐበልኩም ካብ የሩሳሌም ፈልተኽ ከይትብሉ። ፈልተኽ። ምክንያቱ never and ever ሓንቲ መዓልቲ ኣብ ግብረ ሃዋርያት ናካሻካ ክነግረካ እየ ሎማዓንቲ። ሎማዓንቲ ንፈውስኻ እንዲ። ሎማዓንቲ ናይ ፈውስኻ መዓልቲ። ኣምላኽ ምስክረይ፣ ከምቲ ኣምላኽ ዝበለካ ክትኮን ኢኻ ካብ ሎማዓንቲ። ኣብ ግብረ ሃዋርያት ዝክሩ ኢኹም፣ ጳውሎስ ከናገፍ ምስ ረኣይዎ ሸውዓተ ኣሕዋት እዮም ሓቀይ? ብሽም እቲ ጳውሎስ ጽውዕ ክርስቶስ ውጻእ ኢሎም ሓቀይ? ብኸምኡ ድወጽእ የለን። ካብ መንፈስ ቅዱስ ሓይሊ ድወጽእ። ኣርኪቡሲ፣ ቀቲሉስ፣ ጨፋጭፉስ፣ ገለመለ ኣቆሲሎም ሓቀይ? ቢኮዝ እቲ ኔም ኣይፈልጥዎን እዮም። ሽም ክወጽእ ተኮይኑ ብሓይሊ መንፈስ ቅዱስ ዝወጽእ። ኣሜን በለኒ ዓው ኢልካ። ዓው ኢልካ ኣሜን በለኒ። እቲ ሽምሲ ክወጽእ ከሎሲ ብሓይሊ መንፈስ ቅዱስ ዝወጽእ። ኖርማል ምጽውዕዎስ ክሰርሕ ኣይከኣለን። ክሰርሕ ጥራሕ ኣይኮነን። ክሰርሕ ጥራሕ ኣይኮነን ዘይከኣለ። ኣርኪቡስ ጨፍጪፉሲ ስጋብ ዝቆስሉን ዝሞቱን ገይርዎም እዩ። ኣሜን። The name of Christ። ንዑ ቡሽ ዝገብሮ መንፈስ ቅዱስ እዩ። ስለዚ ሓይሊ ከይተቐበልኩም ካብ የሩሳሌም ከይትወፁ ተጠንቀቑ። እዚ ቀዳማይ መምርሒ። ሓደ፣ ስምዓኒ ጽቡቅ ጌርካ። ሎማዓንቲ ምልክት በካ ኣለኹ። ክብሪ ንኣምላኽ ይኹን። ኣሜን። ሓድሽ ዓመት፣ ሓድሽ ዘመን፣ ሓድሽ ለውጢ። መዓልቲ ኣይኮናን ንቕይር። መዓልቲ ኣይኮናን ንቕይር። ዓመት ኣይኮናን ንቕይር። ቅብኣት ኢና ንቕይር። ጸጋ ኢና ንውስኽ። ሓይሊ ኢና ንውስኽ። ኣንታ ኣሜን በለ ሎማዓንቲ። ሓድሽ ዓመት ከበል። ኣነ በል። ዘበነ ቅብኣት፣ ዘበነ ሓይሊ፣ ዘበነ ብርትዐ፣ ዘበነ ቅድስና እዩ እስከ በል። ያ። ያ። እሱ ኢና ንቕይር ደኣ እምበር መዓልቲ ኣይኮናን ንቕይር። ሰዓት ኣይኮናን ንቕይር። ዘበን ኣይኮናን ንቕይር። ቅብኣትና እዩ ዝውስኽ። ስለዚ ሓይሊ ተቐበሉ፣ ሓይሊ ከይተቐበልኩም ከይትወፁ ኢሎም። ሽዑ ንምዝኽኻር ክኣክል ኣብ ማርቆስ 16 ንማርያም ባዳ ይዛር ነይረን ምስ ከደቶምሲ ነሕዋተይን ነሕዋትክን። ኣሜን። ኣካሻ። እዋይ ጎይታ ከፍቅረና እኮ። ነሕዋተይን፣ ኣንታ እስኪ ነሕዋትካ እስከ በል። ነሕዋትክን እስከ በል። ነሕዋተይን ገና ናብ ኣቦይ ኣይከድኩም ዘለኹም ሞኒ፣ ናብ የሩሳሌም፣ ናብ ገሊላ ሓሊፍኩም ጽንሑኒ። ንመን? ነሕዋተይን ነሕዋትክን። ሓደ ምሽ? ናብ ኣቦይስ ኣይከድኩም ዘለኹም፣ ናብ ኣቦናስ ኣይከድኩም ዘለኹም። ስለዚ ኣብ ገሊላ ሓሊፍኩም ጽንሑኒ። ኣንታ ኣሜን በል ሎማዓንቲ። ኣሜን በል ሎማዓንቲ። ስለዚ ጎይታ ዝርእዮ ዝነበረ እንታይ እዩ? ሓይሊ ክቕበሉ ኣለዎም። ሓይሊ ክቕበሉ ኣለዎም። ሓደ ነገር ሎማዓንቲ ነረካ፣ ኣምላኽ ምስክረይ ሎማዓንቲ እንድዒ። ሎሚ ሲ እንድዒ እብለካ ኣለኹ ሎማዓንቲ። ቱደይ ሲ በቃ ገለ ነገር ሲ ድፍንዳእ ነገር ኣሎ። ዝፍንጀር ነገር ሲ ሎማዓንቲ ኣሎ። ገለ ነገር ሲ እግዚኣብሔር ሲ ኣብ ህይወትካ ሎማዓንቲ ክገብር እዩ። ኣምላኽ ምስክረይ ኣቦ ይዛረብ እንዶ ሎማዓንቲ ገለ ነገር ሒዝካ ክትከይድ ኢኻ ሎማዓንቲ። ነገር ክቀለካ ክጅምር እዩ። ነገር ሲ ክፈኩሰካ ክጅምር እዩ። ስኢልካ ብመዓልቲ ኣይተማርርን ኢኻ ሎማዓንቲ። ንመዓልቲ እናባረካ ክትከይድ ኢኻ ሎማዓንቲ። ስለዚ ጴጥሮስ ነዚኣ ሰሚዕዋ ምሽ? ነዚኣ ምስ ሰምዓ 120 ዝኣኽሉ፣ እዚኣ ከንብባ እየ ጽቡቅ ገይረ። ምክንያቱ ኣብኡ ስለ ዘሎ እቲ ምግላጽ። 120 ዝኣኽሉ ሰባት ሒዙ ክጽሊ ጀሚሩ። ኣብ ካልኣይ ግብረ ሃዋርያት ምዕራፍ 1 ንፈልጦ ኢና ኩላትና፣ ግን ከንብቦ እየ። ኣብ መበል 50 መዓልቲ ድማ፣ 2:1 ማለት እዩ ግብረ ሃዋርያት። ኣብ መበል 50 መዓልቲ ድማ ኩሎም ሓቢሮም ብሓንሳብ ነበሩ። ብድንገት ከኣኒ ከም ብርቱዕ ህቦብላ ንፋስ ካብ ሰማይ ደሃይ መጸ። ነቲ ኣብኣ ተቐሚጦምላ ዝነበሩ ቤት ድማኒ ንብዘሎ መልኣ። እተመቓቐለ ልሳን ሓዊ ዝመስል ድማኒ ተራእዮም። ኣብ ልዕሊ ነፍሲ ወከፎም ከኣኒ ተቐመጠ። ኩሎም ድማኒ መንፈስ ቅዱስ መልኦም። መንፈስ ቅዱስ ክዛረቡ ከም ዝሃቦም እውን ብኻልእ ቋንቋ ክዛረቡ ጀመሩ። ኣብ ትሕቲ ሰማይ ካብ ዘለዉ ኩሎም ህዝቢ ሕያዎት ሰባት ኣብ የሩሳሌም ዝነበሩ ኣይሁድ ነበሩ። እዚ ደሃይ እዚ ምስ ኮነ ብዙሕ ህዝቢ ተኣከበ። በብዘርኦም ክዛረቡ ምስ ሰምዖም ከኣኒ ዝብልዎ ጠፍኦም። ኩሎም ተገረሙን ተደነቑን። ከምዚ ከኣ በሉ፣ እንሆ እዞም ዝዛረቡ ኩሎምሲ ገሊላውያን ዶ ኣይኮኑን? ከመይ ኢሎም ደኣኒ ኩላትና በብቋንቋታት ንዛረብ ኣለና ኢሉ ሓቂ 7 ወዲኡ ኣሎ። 12። ኩሎም ሰንቢዶም ነንሕዶም እዚ ነገር እዚሲ እንታይ ኮን ይኸውን እናተባሃሃሉ ዝብልዎ ሰኣኑ። 13። ገሊኦም ግና እናላገጹሎም እዚኣቶምሲ ጉዕ ሜስ ጸጊቦም እዮም በሉ። 15። ንመዓልቲ ሳልሰይቲ ሰዓት እያ እሞኒ ከምዚ ንዓኻትኩም መስለኩም ዘሎሲ እዚኣቶም ስኹራን ኣይኮኑን። እዚኣ ጽቡቅ ገይረ ክዛረበላ እያ ሎማዓንቲ። ክብሪ ንኣምላኽ ይኹን። የሱስ ጎይታ እዩ። ናብ ገሊላ ሕለፉ ሰሚዖም ድምፂ ኣብ ገሊላ ከለዉ ተኣኪቦም እናጸለዩ ከለዉ ህቦብላ ንፋስ ናይ መንፈስ ቅዱስ ሓይሊ ነታ ገዛ መሊእዋ። ምስ መልኣ ኣብ ልዕሊኦም ሓዊ ወሪዱ። ሓዊ ተቐቢሎም። ሓዊ ምስ ተቐበሉ፣ ማይ ጋድ፣ ማካሳ ክላቡሽ ሊቮስ፣ ኣነ እንዳረኣኹ እየ ዝዛረብ። ኣሜን። እንዳረኣኹ እየ ዝዛረብ። ኣብ መንፈሳዊ ዓለም እንዳረኣኹ እየ ዝዛረብ። ልክዕ ሓዊ እንድሕር መጺኡ ኮፍ ኣይትብልን ኢኻ። ተሓቢእኻ፣ ፈሪሕኻ፣ ተሰኪፍካ፣ ኣብ ሓደ ገዛ ተዓጺኻ ጸኒሕኻ ሲ፣ ገዛ ሴርካ ወጺኻ ሲ፣ ወጺኻ ሲ፣ የሱስ ትብል። ሎማዓንቲ በጌታ በየሱስ። ካብ ተሓባእኻዮ ወጺኻ ሎማዓንቲ ብሓይሊ ምውጻእ ክኾነልካ እዩ። እቲ ኣባኻ ዘሎ ስፒሪት ሎማዓንቲ ገለ ነገር ስራሕ ክሰርሕ ይብለካ። ኢናሞስ፣ ኖርማል ተራ ኣይተንብቦ። ተሓቢኦም ፈሪሖም እዮም ዘለዉ። ምክንያቱ፣ ኣይሁዳውያንን ሮማውያንን ንየሱስ እንድሕር ቀቲሎሞ፣ ናይ የሱስ ታሪኽ እንድሕር ጠፍኡ ኮይኑ፣ ሰዓብቱ ክጠፍኡ ኣለዎም። ሰዓብቱ ክጠፍኡ ክሕከኹ ኣለዎም። እንድሕር ሰዓብቱ ዘይጠፍኡ እዮም፣ ናይ የሱስ ታሪኽ ክቕጽል እዩ። እንድሕር ቀጺሎም ከዓኒ ፈጺሞም ኣይተዓወቱን ማለት እዮም። ስለዚ ካብ ስሩ እቲ እምነት ክብንቆስ ክኽእል ኣለዎ። ኣንታ ኣሜን ዘለኻ ዲኻ? ጂሰስ። ንሕና ሰብ መስረቱ ሃይማኖት ኣይኮንናን ንስዕብ። ክራይስት ኢና ንስዕብ ንሕና። ካብ ዘይጠፍእ ወለዶ ይኾንካ ኣብ እሱ፣ ኣሜን። ስለዚ እቲ ናይ ሮማውያን ናይ ኣይሁዳውያን ምስጢር ክርስትና ዝበሃል ካብ መሬት ካብ መሰረቱ ክጠፍእ እዩ ነይሩ እቲ መሰረት። ስለዚ ድሕሪ ናይ የሱስ ሞት ሃዋርያት ክጠፍኡ ኣለዎም። ከይጠፍኡ ከኣ ተሓቢኦም ቀስ ኢሎም ይጽልዩ። ቀስ በል፣ ዓው ኣይትበል፣ ሮማውያን ይሓልፉ ኣለዉ፣ ኣይሁዳውያን ጎረባብትና ኣለዉ፣ ቀስ ይበል እናበሉ ከለዉ ሃንደበት ሓዊ መጺኡ። ሃንደበት እስከ በል፣ ሃንደበት እስከ በል። ኢለካ ዓንተ ሃንደበት ሓዊ ሎማዓንቲ ትመልእ ኢኻ። ሃንደበት በቃ ደጸበኸዮ ነገር፣ ደጸበኸዮ ነገር ሎማዓንቲ። ኣምላኽ ምስክረይ ሎማዓንቲ። 10 ሰባት ካብዚ ጉባኤ እዚ በዚ መንፈስ ሎማዓንቲ ምጥማቕ ክኾነሉ ይብል ኣለኹ። ሃንደበት፣ ሃንደበት ፈሪሖም ተሓቢኦም እናሃለዉ ከለዉ መንፈስ ኣብ ልዕሊኦም ዝመጠስ ማዕጾ ሰይሮም ወጺኦም። ድሕሪኡ፣ ፍርሒ የለን፣ ማእሰርቲ የለን፣ ክመውት የለን፣ እንታይ ክኸውን እየ ዝበሃል የለን። ምክንያቱ እሱ ይጣበቐልካ እዩ፣ ንሱ ይመርሐካ እዩ፣ ንሱ ደው ይብለልካ እዩ፣ ንሱ ኣየ የሱስ ጎይታ እዩ። የሱስ ጎይታ እዩ። ድሓር ሴሮም ወፂኦም ሲ ክዛረቡ ጀሚሮም። ብምንታይ? ብቋንቋታት ራካ ሶኮቶ ሪካስ። ኖርማል ዘረባ ክውዳእ ይኽእል እዩ። ዘይውዳእ እንታይ ኢለኩም ነይረ ኣንቶይ? ኣብ ሩባታት ማይ ህይወት ካብ ውሽጦም ድሕር ደኣ ክፍልፍል ኮይኑ እንታይ ክኾኑ ኣለዎም? እንታይ ክኾኑ ኣለዎም? ብቋንቋታት ክጽልዩ ደው ራካ ሸካታላሽ። ኣንታ ሎማዓንቲ ኣምላኽ ምስክረይ ዝትርጎም ቃል ዝዛረብ ሎማዓንቲ ኣብ ማእኸልና ኣሎ። ኩሎም ኣብኡ ዘለዉ ተኣኪቦም ምስ ሰምዕዎም ሲ በብቋንቋኦም ዝዛረብዎም። ንሮማውያን ብሮማውያን፣ ንኣይሁዳውያን ብኣይሁዳውያን፣ ንብምሉእ ዓለም ኣብኡ ዝነበረስ በብቋንቋኡ ማሻካታ ኢሎም ሲ ምድሓን ብየሱስ ይብሎ ማለት እዩ። ማራካንታስ ምሲ ንዕመ ናባና ኢካታ ካሻካታ። ኣንታ እስከ ሓንቲ እስከ ቋንቋ ጸሊ እስከ። ሓንቲ ሰከንድ፣ ራካሳ ካሳ ሰብል ሪቫና። ኣምላኽ ምስክረይ ሎማዓንቲ ትንቢት ካብ ኣፍካ ክወጽእ እዩ። ትንቢት ክኸውን ሎማዓንቲ ትንቢት። የስ! የሱስ ጎይታ እዩ። የሱስ ጎይታ እዩ። ራካ ሻካታ ትብሎ ሲ ሰብ እከብ። ክነግረካ እየ ሎማዓንቲ፣ ሚስጥር ክነግረካ እየ ሎማዓንቲ። ራካንቶ ሶኮ ሸኮቶ ተብሎ ሰብ እከብ። ሰብ እከብ። ሰብ እከብ። ይእክብ እግዚኣብሔር። ንምንታይ? ንምድሓን እኳ እዩ ዝእክቦም። ቋንቋታት ሓዊ ይነድድ፣ ይቃጸል፣ በዕንቶም ዝርእይዎ እቲ ዝነበሮ ኤርያ ብምሉእ ሓዊ ዝቃጸል ነይሩ። ድሓር ከርእየካ እየ። ዝነበሮ ኤርያ ብምሉእ ዝተቃጸል ነይሩ፣ ሓዊ ዝቃጸል ነይሩ። ስለዚ እቲ ሓዊ ንዕኦም ስሒብዎም። ሓዊ ክርእዩ ይመጹ። ዘይጠፍእ፣ ማይ ተኻዕካሉ ኣይጠፍእን፣ ምክንያቱ ስፒሪቹዋሊ ፋየር እዩ። ኣንታ ኣሜን። ብማይ ዘይጠፍእ፣ ሰባት ዘይጥፍዎ ሓይሊ ሎማዓንቲ ተቐበልካ። ሰባት ከጥፍዎ ዘይክእሉ ሓይሊ ሎማዓንቲ ተቐበልካ። ማይ ክኽዑልካ እዮም፣ ሜስካ ክትወጽእ ኢኻ። ክጸርፉኻ እዮም፣ ክትወጽእ ኢኻ። ክንዕቑኻ እዮም፣ ክትወጽእ ኢኻ። ክትዋረድ ኢኻ፣ ክትደምቕ ኢኻ መሊስካ። ኣንታ ሎማዓንቲ ኣሜን ነበለኒ። ምክንያቱ ሮማውያን ናይ ምጥፋእ ተኽእሎ ኣለዎም። ናይ ምጥፋእ ተኽእሎ ኣለዎም። ኣይሁዳውያን ምኽሪ ናይ ሮማውያን ሰሚዕካ ምስራሕ ተኽእሎ ኣለዎም። ነዚ ግን ክሰርሕዎ ኣይክእሉን እዮም። ምክንያቱ እዚ ሓዊ እዚ ሱፐርናቹራል ፓወር እዩ። ሱፐርናቹራል ፋየር እዩ። ኣንታ ኣሜን ዶ? ፋየር እዩ። ሎማዓንቲ ነግረካ ኣለኹ፣ ኣምላኽ ምስክረይ፣ እቲ ፋየር ሎማዓንቲ ክወጽእ ከሎ ትርኢ ኢኻ። ሎማዓንቲ ኣይክተሓዝን ኣብ ውሽጥኻ ዘሎ ሓዊ። ጂሰስ። ጂሰስ። ዳይሬክትሊ። ስማዕና ሕጂ ዳይሬክትሊ ምስ ረኣይዎም ሲ እንታይ ኢሎሞ? ጉዕ ሜስ ዓው ኢልካ በጃኻ ሰትዮም። እስኪ ዓው ኢልካ፣ ዓው ኢልካ፣ ዓው ኢልካ። ትኽክል፣ ትኽክል ቃል እያ እዚኣ። ትኽክል ቃል እያ። ምክንያቱ ኢሉ ጎይታ ዝፀመ እንተሎ መፅዩ ሰትዮም ኢሉ፣ ሓቀይ ዶ? ኮንፈርሜሽን። ኣንታ ዓው ኢልካ እንዳ ኣሜን በለኒ። ዝፀምእዎም ሲ ጎይታ ኣስትይዎም ሽዑ። እታ ሰትዮም ትብል ሲ ሓቂ እያ። ሰትዮም፣ ገለ ሓዊ ሰትዮም፣ ገለ መንፈስ ሰትዮም። ምክንያቱ ኖርማል ኮይኖም ከምኡ ክገብሩስ ኣይክእሉን እዮም። ሓደ። ካልኣይ፣ እቲ ሓይሊ፣ እቲ ብርታዐ ኣብኡ ዝረኣይዎ ናይ ጉዕ ሜስ ዝሰተየ ሰብ እዩ። ኣንታ ዓው ኢልካ እንዳ ኣሜን በል። ጉዕ ሜስ ሓያል እዩ። ፈርመንትድ ኣይኮነን ጽቡቅ ገይሩ። ጽቡቅ ገይሩ ኣይተባልዐን። መቐረት የብሉን፣ ግን ኣስካሪ እዩ። ይፈልጥዎ እዮም ጽቡቅ ገይሮም። ስለዚ ከምኡ ዝኸውን ሲ ጉዕ ሜስ ሰትየ ጥራሕ እዩ። ኣታ ኣሜን በል ሎማዓንቲ። ኣሜን በል ሎማዓንቲ። ነቲ ጎንኻ ደሎ እስከ ከምዚ በለለይ። ሎሚ ትቕበሎ እስከ በሎ። ካልእ መንፈስ እዩ። ሓድሽ መንፈስ እዩ። ብርቱዕ መንፈስ እዩ። ከም ሰኽራም በሎ። ካብ ሎማዓንቲ በሎ እስከ። ብዙሕ ስራሕ ብኣኻ ክስራሕ እዩ በሎ። ጂሰስ። ጂሰስ። ሶ፣ ጉዕ ሜስ እዮም ሰትዮም ኢሎም። ሕጂ እቲ መግለጺ ትኽክል መግለጺ እዩ። ምክንያቱ ኖርማል ኣይኮኑን ኮይኖም ሽዑ። ኖርማል ኣይኮኑን። ገልጠምጠም ጠምጠም ጠም ኣብዚ ገልጠምጠም ጠም። ምክንያቱ ሰኽራም ዝገብሮ ስራሕ ኣብኦም ምስ ተረኣየ እዩ። ኣታ ኣሜን በል ሎማዓንቲ። ክዕሽዎ እስከ በል። ክዕሽዎ ይበል። ንክርስቶስ በል። ክሰክር ይበል። ንክርስቶስ። ክጽለል ይበል። ንክርስቶስ። ገልጠምጠም ጠም ጠም ይብሉ ሲ፣ እዚኦም ሰኽራማት እዮም እናተባሃሉ እንከለዉ፣ እሞ ኸዓ 15 ቢልካ ነይረ። ሰዓቱ ክንደይ? ሰዓት 3 እዩ። ሰዓት ክንደይ? ስምዓኒ። ሰዓት 3 እዩ። ሰዓት 3 ብኣይሁድ፣ ሰዓት 9 ብኣና እዩ። ወጋሕታ እዩ። ወጋሕታ ከምኡ ዓይነት መስተ ሲ ኣይስከርን እዩ። ከም ወጋሕታ ሲ ብዓጊካ ደቂ ተሲእካ ኢኻ ትንቀሳቐስ እምበር ከምኡ ይኮን። ስለዚ እንታይ ኢሎም? ኣቱም ሰባት ስምዑ ኢሉ ሃዋርያ ጳውሎስ። እዚ ሰዓት እዚ ናይ ሰዓት 3 እዩ። ከምቲ ንዓኹም ዝመስለኩም ዘሎስ ኣይኮነን። ሰብ ሕጂ ይድቅስ ደኣ እምበር ኣይሰክርን እዩ። ኣንታ ኣሜን በለኒ። ደቂስካ ኣለኻ ተስእ እሞኒ ክርስቶስ። ጂሰስ። ማላካስ። ሰዓት 3፣ ሰዓት 9 ናይ ንግሆ ስኽራን የለን፣ ዕብዳን የለን። ስለዚ ንሕና ሲ ከምቲ ንዓኹም ዝመስለኩም ዘሎስ ኣይኮንና ኮይና ዘለና። ሎሚ ሓድሽ ነገር ኮይኑ ኣሎ። ኣንታ ኣሜን በለና ዓው ኢልካ። ሎሚ እስከ በል። ሓድሽ ነገር ኮይኑ ኣሎ። ኣምላኽ ምስክረይ፣ ይረዳእካ፣ ይረዳእካ፣ ሎማዓንቲ ሓድሽ ነገር ኮይኑ ኣሎ። ነጊረካ እየ፣ ሎማዓንቲ ሓይሊ እዚ ሒዝካ ኢኻ ሎማዓንቲ ትወጽእ። እዚ ሓይሊ ሒዝካ ኢኻ ሎማዓንቲ ትወጽእ። ክርስትና ካብ ሎማዓንቲ ዝልውጦ እዚ ሓይሊ እዚ እዩ። ስለዚ እዚ ሓይሊ እዚ ሎማዓንቲ ብምልኣት ጻዒንካ ሎማዓንቲ ትከድ ኢኻ። ከምቲ ዝመስለኩም ዘሎስ ኣይኮነን። ብሰዓቱ ሳልሳይ ሰዓት እዩ። ግንከ ኢሎም፣ ጂሰስ ክርስቶስ እቲ ዝሞተ ካብ ሙታት ተስአ ተስፋ እዚ እሱ ይህብና። እሱ ይህብና። እዚ ሓይሊ እዚ ካብኡ ኢና ተቐቢልናዮ። ሰሚዕናዮ ነርና ኢና ቅድሚ ሕጂ። ከምኡ ከም ዝኸውን ኣቐዲሙ ነጊርና እዩ። ስለዚ ተስፋ ኣቦ ኣባና ተፈጺሙ ኣሎ። ተፈጸመ እስከ በል። ኣንታ ኣሜን። ሎማዓንቲ ኣነ ሓዊ ስማዕ ኣሎ በጌታ በየሱስ። ሎማዓንቲ እሳት ስማዕ ኣሎ በጌታ በየሱስ። ሎማዓንቲ ሓይሊ ስማዕ ኣሎ በጌታ በየሱስ። እዚ ኣምላኽ እዚ፣ ውይ፣ ዝበሎ ዝፍጽም ኣምላኽ። ተስፋ ኣቦስ እንታይ ተፈጺሙ እዩ ኢሎሞ። እቲ ጎይታ ዝበለና ኣቐዲሙ ተዛረበና ዘረባስ ፈጺምዎ ሕጂ። ንሕናስ ጴጥሮስ እንታይ ዝገበረ? ዝኸሓደ። ኡይ፣ ካታካሽ። ኣምላኽ ምስክረይ ይብለካ ኣለኹ። እቲ ዝደኸመ ሰብ ዝበሃል ኣብዚ ጉባኤ ዘሎ ሎማዓንቲ ዝሓየለ ኮይኑ ሎማዓንቲ ክወጽእ። ዓው ኢልካ ኣሜን በለኒ። ድኻምካሲ ጎይታ ሎማዓንቲ ክጸሮ እዩ። ፍርሓኻሲ እግዚኣብሔር ሎማዓንቲ ክጸሮ እዩ። ዝሓየልካ ሰብ ኮንካ ካብዚ ጉባኤ ሎማዓንቲ ምውጻእ ክኾነልካ እዩ። ሽዑ ያዕቆብ ተልካ ሻካታ ካታ ጥራይ ዝበካ። ጴጥሮስ ተልካ ማራ ካንቶስያስ። ዮሃንስ ተልካ ፖሻ ካቲያ ላዳ። ኢና ካንቶሶኮሽ። ሎማዓንቲ ዝነረካ ታሪኽ ኣሎ፣ ሕራይ? ሎማዓንቲ ዝነረካ ታሪኽ ኣሎ። እዚ ጉዕ ሜስ ዝመስል መስተ፣ እዚ ጉዕ ሜስ ዝመስል መስተ፣ እዚ መንፈስ ቅዱስ ማለት እዩ። ብሓንቲ ቋንቋ ዘረባሲ ክንደይ ሰብ ኣኪቡ? ዓው ኢልካ፣ ዓው ኢልካ፣ ተጋጊኻ ኣለኻ። ዓው ኢልካ ብቃ ንኾመ። 3000 እሞ ተቐበሉ ጎይታ እዮም። ኣሜን ብለና ዓው ኢልካ እንዶታ። ሃገር ሙሉእ እያ ጸዊዓ። ምክንያቱ 3000 ሲ ካብቶም ዝሰምዑ ተቐበሉ እዮም። ኣንታ ኣሜን በለ ሎማዓንቲ። ኣሜን በለ ሎማዓንቲ። ሃገር ብሙሉእ እዩ ተኣኪቡ። ዓዲ ብሙሉእ እዩ ተኣኪቡ። ዘሎ ፍጥረት መቸም ልዕሊ 15 ሺሕ፣ 20 ሺሕ ተኣከበ ምስክርነት እየ። ምክንያቱ 3000 ሲ ካብቶም ኩሎም እዮም ተቐቢሎም። ኣንታ ኣሜን በለን ሎማዓንቲ። ሎማዓንቲ ጸሎት ሰብ ክእክበልካ ይብለካ ኣለኹ። ካብኦም ካብ ብዙሓት ሰባት ንምድሓን ሎማዓንቲ ክእዘዙ እዮም። ኣንታ ኣሜን በል ሎማዓንቲ። ኣባይ ዘሎ በል ሎማዓንቲ። ፍሉይ እስከ በል። የሱስ ጎይታ እዩ። ማፕሮትያ ሪካላቦሳዮች። ስለዚ መንፈስ ቅዱስ እንድሕር ደኣ ተመሊእኻ፣ ኣብ ህይወትካ ዝመጽእ እሱ እዩ። ሓዘና ሕጂ ብዚ ብእንግሊሽ ክንዛረብ ከለና እዚ ጥቕሲ እዚ፣ እዚ ብምሉእ ምዕራፍ ፓወር እዩ ዝበሃል። ናይ ፓወር መዓልቲ ወይ the power of movement እዩ ዝበሃል። ኣለኻ ዶ? ፓወር ይበሃል። ብግሪክ ከዓኒ ዲናሞንት ይበሃል። ዲናሞንት። ዲናሞንት ማለት ምፍንጃር ማለት እዩ። ምቅጻል ማለት እዩ። ምብራዕ ማለት እዩ። ስለዚ ግሪካውያን ክዛረቡ ከለዉ ናይ ምብራዕ መዓልቲ እዮም ዝብልዎ። ናይ ምፍንጃር መዓልቲ እዮም ዝብልዎ። ናይ ምቅጻል መዓልቲ እዮም ዝብልዎ። ኣንታ ዓው ኢልካ እንዳ ኣሜን በለኒ። ዓው ኢልካ ኣሜን በለኒ። ሎማዓንቲ ገበል ናይ ምፍንጃር መዓልቲ እዩ። ኣንታ ይፈንጀር ዶ? ኣምላኽ ምስክረይ፣ ሎማዓንቲ ድቃስ ዘይድቅስ ሰብ ኣብ ማእኸልና ሎማዓንቲ ኣሎ። እናጸለየ ዝሓድር ሎማዓንቲ ኣብ ማእኸልና ኣሎ። እናተነበየ ዝሓድር ሎማዓንቲ ኣብ ማእኸልና ኣሎ። እንድሕር ደኣ እዚ ምፍንጃር መጺኡ ሎማዓንቲ ምድቃስ የለን። የለን። ካብ ሎሚ እስከ በል። ኣይክድቅስን እየ እስከ በል። ትርጉሙ ሲ ምፍንጃር ማለት እዩ። ምቅጻል ማለት እዩ። ስለዚ ኣብኡ ኣብቲ እዋን እቲ ዝተፈንጀረ ነገር ነይሩ። እንታይ ዝኾነ? ዝተሓበ፣ ዝተዓቖረ፣ ዝተቐመጠ ዝተፈንጀረ ነገር ነይሩ። ስለዚ እቲ ምፍንጃር ክጻወሮ ኣይከኣሉን። ካልኣይ ከ ዝተቓጸለ ነገር ነይሩ። ዝነደደ ነገር ነይሩ። ዝረአ ፊዚካሊ። ኢንታሳካስ ኣካሽ። ኣምላኽ ምስክረይ ሎማዓንቲ ነረካ ኣሜን። ብሓዊ ተኸቢብካ ኢኻ ሎማዓንቲ ትወጻ ጉባኤ። ሓዊ ዝረአ ሓዊ እብል ኣለኹ። ኣነ ናይ ኣምላኽ ባርያ እየ። ሎማዓንቲ ሰባት መጺኦም ስጋ ድምስሉልካ ዙርያኻ ሓዊ መሊኡ ኣሎ ክብሉካ እዮም ሎማዓንቲ። ኣነ ዝፈልጦ ታሪኽ ኣሎ። ኣነ ሲ ዝፈልጦ ታሪኽ ኣሎ። እግዚኣብሔር ኣምላኽ ነቶም ዝኣምንዎ ናይ መንፈስ ቅዱስ ርሕኻ ዝኣምኑ ብሓዊ እዩ ዝኽልሎም። ኣንታ ዓው ኢልካ ኣሜን በለ ሎማዓንቲ። ዓው ኢልካ ኣሜን በለ ሎማዓንቲ። ስለዚ ናይ እግዚኣብሔር ሓዊ ሎማዓንቲ ህይወትካ ሙሉእ ከቢቦ ክትኣቱ ትወጽእ ኢኻ። ጠንቆልቲ ኣብ ጥቓኻ ኣይቀርቡን እዮም። ደገምቲ ኣብ ጥቓኻ ኣይቀርቡን እዮም። ድኻም ዝበሃል ኣብ ህይወትካ ኣይክሰርሕን እዩ። ጭንቀት ዝበሃል ኣብ ህይወትካ ኣይክሰርሕን እዩ። ብሓዊ ተኸቢብኪ ክትነብሪ ኢኺ። ብቐዳማይ ይዛረብ ነይረ፣ ምሽ ምስ በልኩም ነይረ። ሓደ ሰብሲ ካብ ሕማቕ ዓለም ናብ ጎይታ መጺኡ። ናብ ጎይታ መጺኡ። ልክዕ ምስ መጸኻ ንጎይታ ብምልኣት ኣሚኖ። ምስ ኣመኖ፣ እቲ ዝሰርሖ ዝነበረ ስራሕ ሕማቕ ስለ ዝነበረ፣ ሚስጥር ምእንታን ከይወጽእ ክቐትልዎ ደልዮም። ስምዓኒ ሎማዓንቲ ጎይታ ይባርክ። እቲ ዝሰርሖ ስራሕሲ ሕማቕ ስለ ዝነበረ፣ ምእንታን ሚስጥር ከይወጽእ ክቐትልዎ ደልዮም። ቅተልዎ፣ ቅተልዎ ተባሂሉ። ስለዚ እቲ ዝበሎም ይከታተሎም። ቀቲልኩሞ ዶ ሎማዓንቲ? ኣይቀተልናን። ልክዕ ክንቀትሎም ምስ ወጸናስ ሓዊ ተኸቢቡ ኣሎ። ኣንታ ኣሜን በለና ዓው ኢልካ። ኪዱ ሎማዓንቲ ካልእ ዓይንኹም ይገለ የሉ ወሰዶም። ልክዕ ከይዶም እታ ሽጉጥ ዕምር ኣቢሎም ክቐትሎም ዘሎ ሓዊ። በዚ ኣይትኸውን እያ። ሎማዓንቲ ቡምባ ጌርና ገዝኡ ከነባርዕ ኢና ኢሎም ከይዶም። ልክዕ ገዝኡ ከይዶም ቡምባ ክእትም ዘልዩ ኸዓ እቲ ገዝኡ ኸዓ ብሓዊ። ጂሰስ። ኣነ እስከ በል ኣብ ዘለኹ ናይ እግዚኣብሔር ሓዊ ኣሎ። ኣንታ ዓው ኢልካ እንዳ ኣሜን በል። ኣብ መላእ ምስክረይ ባዳወይ ናይ ጥንቆላ ሓይሊ ጸከቡሎ ሓዊ ኮይንልካ ኣሎ ሎማዓንቲ በጌታ። ስለዚ ፍጹም፣ ፍጹም፣ ፍጹም እንታይ ክኸውን? ፍጹም፣ ፍጹም ምቅጻል ጥራሕ ይክኸውን። ኣሜን ዶ? ስለዚ ኣገዳስነት ናይቲ ሓዊ ከርእየካ እየ ሕጂ። ኣገዳስነት ናይቲ ሓዊ። መን መጽሓፍ ቅዱስ ዘንበለ ሰብ ኣሎ? ይሕግዘኒ። ሊካታቦሽ። ኣብ ግብረ ሃዋርያት፣ ግብረ ሃዋርያት ምዕራፍ 19 ጥቕሲ 2። ግብረ ሃዋርያት 19:2። ግብረ ሃዋርያት 19 ካብ 2። ምስ ኣመንኩምሲ መንፈስ ቅዱስ ዶ ተቐቢልኩም በሎም። ንሳቶም ከኣ ኣይፋልናን፣ መንፈስ ቅዱስ ከም ዘሎ እኮ ኣይሰማዕናን። ስምዕዎ፣ ስምዕዎ፣ በጃኹም ስምዕዎ፣ ሕራይ። መለሱሉ። ኦኬ። መንፈስ ቅዱስ እኮ ከም ዘሎ ኢሎም መለሱሉ። ንሱ ኸኣ በየናይ ጥምቀት ደኣ ተጠመቕኩም በሎም። ንሳቶም እውን ብናይ ዮሃንስ ጥምቀት በልዎ። ሽዑ ጳውሎስ፣ ዮሃንስ በቲ ድሕሪኡ ዝመጽእ፣ ማለት ብየሱስ ክርስቶስ ዝኣምን፣ ነቶም ህዝቢ እናነገረ ጥምቀት ንስሓ እዩ ዘጥመቐ በሎም። እዚ ምስ ሰምዑ ብስም ጎይታና ተጠመቑ። ጳውሎስ ኢዱ ምስ ኣንበረሎም ከኣ መንፈስ ቅዱስ ናብኣታቶም ወረደ። ሽዑ ብቋንቋታት ተዛረቡን ተነበዩን። እቶም ሰባት ከኣ ኩላቶም ኣስታት 12 ዝኣኽሉ ነበሩ። ኣሜን። ክብሪ ንኣምላኽ ይኹን። ናብ ኤፌሶን ሓቂ ከይዱ ሲ፣ ለካሽ፣ ስምዓኒ ሕጂ በጃኻ ሎማዓንቲ። ኣምላኽ ምስክረይ፣ ደሓር ክንጽሊ ከለና ኢደይ ከንብረልካ እየ። ገለ ነገር ሎማዓንቲ ክኸውን ኣለዎ ኢለካ እየ። I promise፣ ዘመን እዚ ናይ ምልዋጥ ዘመንካ እዩ። መቸም ጳውሎስ እንድሕር ከይዱ ዘርኡ ብዛዕባ መንፈስ ቅዱስ እዩ። ኣሜን ዶ? ኣብ ሮሜ ምዕራፍ 3 እንታይ ኢሎ? እቲ ንጎይታና የሱስ ክርስቶስ ካብ ምዉታት ኣተሲኡ ወዲ ኣምላኽ ምዃኑ ብሓይሊ ዝገለጸ መንፈስ ግና። ኣንታ ኣሜን ንበል ሎማዓንቲ። ኣሜን በል ሎማዓንቲ። ቅብኣትካ ሎማዓንቲ እንተተንስአ እንታይ ጸገም ኣለዎ? ጸጋኻ እንተተንስአ ሎማዓንቲ እንታይ ጸገም ኣለዎ? ሓይልኻ እንተመጸ ሎማዓንቲ እንታይ ጸገም ኣለዎ? በረኸትካ ሎማዓንቲ እንተመጸ እንታይ ጸገም ኣለዎ? ስለዚ ክመጽእ፣ እቲ መንፈስ ክመጽእ ይኽእል ኣሎ። እቲ መንፈስ ክግለጽ ይኽእል ኣሎ። ስለዚ ንየሱስ ኢልዎ፣ ካብ ምዉታት ኣተሲኡሲ ወዲ ኣምላኽ ምዃኑ ብሓይሊ ዝገለጾ እቲ መንፈስ ግና ኢልዎ ኣሎ። ኣሜን። ስለዚ መንፈስ ቅዱስ እንታይ ዝገብር? ዝሞተ የተስእ፣ ዝሓመመ ይፍውስ፣ ዝተበላሸወ ይዕሪ፣ ገለ መለ። ሶ ሃዋርያ ጳውሎስ ኣብ ዝኸዶ ከይዱ ብዛዕባ ሆሊ ስፒሪት ይዛረብ። ኣንታ ዓብካ ኣሜን በል ሎማዓንቲ። ስለዚ ምስ ከደሲ ጥምቀት ዶ ጠሚቕኩም ኢልዎም። ኣይ ናይ ጥምቀት ኢሎሞ። ዋእ፣ ከም ጥምቀት እኮ ምስ ኣመንካሲ ብጎይታ የሱስ ትጥመቕ ኢኻ። ከም ዘሎ ኣይንፈልጥን ኢና ገለገለ። ኦኬ፣ ንዕመል ጠመቑ ኢሎም። ልክዕ ኣጠሚቑ ምስ ወጾምሲ፣ ኢዱ ኣንቢሩ ምስ ጸለየሎምሲ፣ መንፈስ ቅዱስ ብሓይሊ ኣብኦም። ኣንታ ኣሜን ንበሎ ሎማዓንቲ። ብጌታ በኢየሱስ ስም። የሱስ ጎይታ እዩ። ኣንታ ሰብ ሎማዓንቲ እንድዒ። ናይ መንፈስ ቅዱስ ምሳኻ ምህላው ምልክት ኣብኡ ዝኾነ ነገር እዩ። ሽዑ ሲ እንታይ ኢሎም? መንፈስ ቅዱስ ሲ ጥምቀት ኣይንፈልጥና ኢሎም ዝተጠመቖም ሲ፣ ንጸለየሎም ሲ፣ ኣብ ልዕሊኦም እንታይ መጺኡ? እስከ ሎማዓንቲ መንፈስ ቅዱስ ምሳይ ኣሎ ዝብል ሰብ ኢዱ ሓፍ ኣብለለይ። ሓፍ ኣብለለይ ኢሉ ሎማዓንቲ። በጌታ በኢየሱስ ናይ መንፈስ ቅዱስ ስራሕ ኣባኻ ይረአ። ምህላው ጥራሕ ኣኻሊ ኣይኮነን ሕጂ። ምህላው ጥራሕ ኣኻሊ ኣይኮነን። ኢዱ ኣንቢሩ ምጸለየሎም ሲ ክንበዩ ጀሚሮም። ማካታ ካያናካ ብቋንቋታት ዝዛረቡ ገሊኦም፣ ገሊኦም ከዓ ክንበዩ። ምክንያቱ ባህሪ ናይቲ መንፈስ ናይ ትንቢትን ናይ ፈውስን ናይ ምንጋፍን ናይ ሓይልን። ኣንታ ዓዊልካ ኣሜን በለኒ። ዓዊልካ ኣሜን በለኒ። ስለዚ ሃዋርያ ጳውሎስ እቲ ጥምቀት ጥራሕ እኹል ኣይኮነን ጥራሕ ዘይኮነሲ፣ መንፈስ ቅዱስ ተቐቢልኩምሲ ነታ ማሕበር ንምዕባይ ዝተዋህቦ ውህበት ኣሎ። ንሱ ከዓ ሆሊ ስፒሪት። ስለዚ ካብ ማእከልኩም ነቢያትን ሓያላት ናይ ኣምላኽ ሰባት ክወፁ ተኮይኖም መንፈስ ቅዱስ ክትምልኡ ኣለኩም ኢሉ ምሂርዎም። ልክዕ ምስ መሃሮም ኢዱ ምስ ኣንበረሎም መንፈስ ቅዱስ ምስ ተቐበሉ ገሊኦም ተነቢዮም፣ ገሊኦም ከዓ ብቋንቋ ተዛሪቦም። Too late, too late፣ ደንጊኻ ኣለኻ። ኣምላኽ ምስክረይ እዩ፣ ሎማዓንቲ ዝከል ካልእ ዕርዲ ሴርናዮ ሎማዓንቲ ተወፂና። ኣነ እስከ በል፣ ካብ ደቆስኮ በል፣ ካብ ደቆስክዎ ተስየ በል፣ ክጎይ እየ። መዓልትኻ እዩ ሎማዓንቲ። ደንጊኻ ኣለኻ፣ ሎማዓንቲ መዓልትኻ እዩ። እዞም ሰባት እዚኣቶም ኣህዛብ እዮም፣ ኤፌሶናውያን እዮም፣ ወላ ሓንቲ ፈልጦ ነገር የለን። ግን ጳውሎስ መጺኡ ምስ ተዛረቦም ብእምነት ምስ ተቐበልዎ ኣብ ውሽጦም ሩባታት ማይ ህይወት ክፍልፍል ጀሚሩ። ትንቢት መጺኡ፣ ምንጋፍ መጺኡ፣ ቋንቋታት ምዝራብ መጺኡ። ኢናጋስ ኢክላቫስ፣ በጃኹም ትንቢት ኣይትኸልክሉ፣ ሕራይ ትንቢት ኣይትኸልክሉ። ነቢያት ሎማዓንቲ ፈለኸልኸ ኢሎም ክወፁ እዮም። ምንጋፍ ኣይትኸልክሉ። ኣናገፍቲ እግዚኣብሔር ድቆቦም ሎማዓንቲ ክወፁ እዮም። መሃርቲ ኣይትኸልክሉ። ምግላፅ ዘለዎ ዝምህሩ ሎማዓንቲ እግዚኣብሔር ብሓይሊ ሎማዓንቲ ክወፁ። ዓዊልካ ኣሜን በለ ሎማዓንቲ። ምክንያቱ መዓልቲ እዚ ናይ ከምኡ መዓልቲ ይብለካ ኣለኹ። ሆሊ ስፒሪት ኢንካውንተር ንሕገ ጌርካ እሱ እዩ። ኢንካውንተር ናይ መንፈስ ቅዱስ እሱ እዩ ደምጽእ። ስለዚ ፕራክቲካል ሲ፣ ፕራክቲካሊ ኢዱ ኣንቢሩ ምስ ጸለየሎም ሲ፣ ብውን ብውን ከዓኒ፣ ኣንታ ቅና በጃኻ ሎማዓንቲ። ቅና ሎማዓንቲ በጃኻ። ቅና ሎማዓንቲ በጃኻ። ቅና ሎማዓንቲ፣ መንፈሳዊ ቅናት ሎማዓንቲ ይሰማዓካ። ስጋብ መዓስ ኢኻ ኖርማል ክርስቲያን ክትከውን? ሽዑ ምስ ኣበልካ መንፈስ ቅዱስ ሽዑ ሽዑ ሲ ኣብ ህይወትካ ተኣምራት ክኸውን ክኽእል ኣሎ። ኣነ በል እስከ፣ ናብራይ እስከ በል፣ ጸልየ ኣለኹ። ሎማዓንቲ በል፣ ክልወጥ እየ። ካልእ ሰብ ከዓ ክኸውን እየ። መንፈስ ቅዱስ ከምኡ እዩ ዝገብረካ። ሓንቲ መዓልቲ ነረካ እየ። ኣብ ግብረ ሃዋርያት ምዕራፍ 4 ቀዳም ዛረብና፣ ሰምራዊ ሰበይቲ ምስ ጎይታ ምስ ተራኸበሲ እንታይ ኢለዋ? ምስ ተዛረቡስ ዳጎየሲ ታሪኻ ተለዊጡ፣ ናብራኣ ተለዊጡ፣ ኣተሓሳስባ ተለዊጡ፣ መን ምዃና ረሲዓቶ። ትኺላ ኣትያሲ እንድዒ ናይ ውሽጠይ ዘበለ ዝነግረኒ ክርስቶስ ይመስለኒ ንዕመራዮ። ካበይ መጺኡ? ካብቲ ኢንካውንተር ኦፍ ናይ ክራይስት። ኣንታ ኣሜን በለኒ ሎማዓንቲ። ሎማዓንቲ ኣሜን በለኒ። ኣብ ገለ ሎማዓንቲ ሓዊ ርኢ ኣለኹ። ኣሜን ክትበሎስ ሓዊ ክሓልፍ ከ ርኢ ኣለኹ። ገለ ሓውስ ሎማዓንቲ ክሓልፍ፣ ገለ ተኣምራት ሎማዓንቲ ክኸውን እዩ። ገለ ለውጢ ሎማዓንቲ ኣሎ። ገለ ዕቤት ሎማዓንቲ ኣሎ። ናብ ሓደ ሓያል ነገር ሎማዓንቲ ምልቃቅ ክኾነልካ እዩ። ዲናስ ዳንኤል እግዚኣብሔር መላገጽቲ፣ መላገጽቲ ሎማዓንቲ ክጉንሑ እዮም። ኣምላኽ ምስክር፣ መላገጽቲ ሎማዓንቲ ክጉንሑ እዮም። ንክርስትና መሕብኢ ዝገብርዎ ሎማዓንቲ ክጉንሑ እዮም። ኣምላኽ ምስክር፣ ንክርስትና መሸፈኒ ዝገብርዎ ሎማዓንቲ ኣምላኽ ክጉንሖም እዩ። ኣምላኽ ምስክረይ፣ ሎማዓንቲ ሓዊ ንክልተ ነገር ይጠቅም። ሓዊ፣ ሓዊ እስከ በል፣ ንክልተ ነገር ይጠቅም። ንስጋ እስከ በል፣ ንምብሳል፣ ንዕንጨይቲ ከዓኒ ንምንዳድ። እንታይ ኢሉ እግዚኣብሔር? ዕንጨይቲ ኮይኑ ዝኸልከለ ሎማዓንቲ ክብላዕ እዩ። ዕንጨይቲ ኮይኑ ዝኸልከለስ ሎማዓንቲ ክብላዕ እዩ። ጽቡቅካ ንኸይግለጽ ዝኸልከለ ሎማዓንቲ ሓዊ ክበልዕ እዩ። ተሓቢእካ ሎማዓንቲ ኣይትነብርን ኢኻ። ጽቡቅካ ክወጽእ ምእንታን ሓዊ ሎማዓንቲ ኣብ ህይወትካ ሎማዓንቲ ክሰርሕ ክጅምር እዩ። My God, my God, my Lord. Simply ኣይገርመኩም እንዲ? ኣይገርመኩም? ትማል ትማል ዝመጸ ሰብ ከምኡ ኾነ ክርስትና ሕጂ። ሓደ መጺኡ ኢሉ ጎይታ ተቐቢሉ ትጽልየሉ መንፈስ ቅዱስ ይቕበል ክንበይ ይጅምር ሽዑ። ሽዑ ስኻ ኣሜን ኢልካ ትቅበሎ? ነቨር። ፍጹም እስከ በል። ፍጹም በል ሎማዓንቲ። ኣነ እስከ በል። ማዕረ ማዕሪኡ ክንበ። ማዕረ ማዕሪኡ ከገልግል እየ። ማዕረ ማዕሪኡ ክጎይ እየ። ያ፣ ከምኡ ክኸውን ሕጂ ይብለካ ኣለኹ። ምጽ ኢሎም ክጽልየሎም እያ ክንበ ክጅምሩ እዮም። እቲ ናተይ ኢምፓርቴሽን ንኹም ይፈልጥ። ኣብ ማሕበር ናይ ኣስመራ ናተይ ጸለኹሉ ሽዑ ምሳይ ንበብ። ምክንያቱ እግዚኣብሔር ዓቂኑ መንፈሱ ኣይህብን እዩ። ንጸመ ይሰቲ ኢሉ። በየን መጺ እንድዒ? ኣበይ ነይሩ? ዳ ቁማር። ሽዑ መጺ ነቢ ኮይኑ። እንታይ ክትብል ኢኻ እሞ? እግዚኣብሔር ዓቂኑ ኣይህብን እዩ። ስለዚ፣ ኣነ እስከ በል። ካብ ሎማዓንቲ በል። ኣይቅደምን እየ እስከ በል። በቃ፣ ቁም በል። ኣይቅደምን እየ ጥራሕ በል። ኣቤት። ኣነ ክነግረካ እየ። ወላ ጽረፈኒ ገዛኻ ከይድካ። ወላ ድላይካ በል ገዛኻ ከይድካ። I am the one prophet ኢለ ነፍሰይ ዝኣምን። ዋይ በለኒ። ትዕቢት እዩ ገለ ከይትብል ሕራይ። ኣነ ቀዳማይ ነቢ ኢለ እኣምን። እቲ ሓደ ነቢ ከኣኒ ቀዳማይ ነቢ ኢለ እኣምን። እቲ ሓደ ነቢ ከኣ ቀዳማይ ሃዋርያ እብል። እቲ ሓደ ከኣኒ ኣነ ቀዳማይ፣ ኩላትና ቀዳሞት ኢና። እቲ ዝኣምን ኣነ ቀዳማይ እየ ዝብል። ኣነ እስከ በል ቀዳማይ እየ። በጃኻ፣ ውይ፣ ኖ፣ ኖ፣ ትሕትና መሲልካስ ኣነ እኮ ካልኣይ እየ፣ ቀዳማይ። ኖ፣ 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 ንስኻ ኢኻ ቀዳማይ። ንስኻ ኢኻ ቀዳማይ፣ ኣሜን። ኣምላኽ ከምኡ እዩ ዝፈቱ። ኣምላኽ ከምኡ እዩ ዝደሊ። ክገዝኣካ ከሎ ንዓኻሲ ማዕረ እቲ ሓውካ እዩ ገዚእካ። ከፍቅረካ ከሎ ማዕሪኡ እዩ ኣፍቂርካ። ክፈትወካ ከሎስ ማዕሪኡ እዩ ፈቲካ። ክሕልወካ ማዕሪኡ እዩ ሓሊካ። ቅብኣት ግን ማዕሪኡ እዩ ቅብኣት ሂብካ። ዋይ ንስኻ ካልኣይ ትኸውን። ኣነ እስከ በል ናይ ካልኣይ መንፈስ ገዲፈ ኣለኹ ሎማዓንቲ። ኩሉ ግዜ እስከ በል ቀዳማይ እየ። ክነግረካ እየ ሎማዓንቲ። ኣምላኽ ምስክር ክነግረካ፣ ኣሜን። ኤሳው ካልኣይ ምዃን ክፈቱ መዓት እዩ። ያዕቆብ ከ? ዓው ኢልካ። ያዕቆብ እስከ በል ቀዳማይ ክፈትዋ መዓት ይበል። ኤሳው ከኣኒ ካልኣይ ክፈትዋ መዓት እዩ። ምክንያቱ ኤሳው ሓደ ስቦ ካልኣይ ይኸውን። ፈልጥ ኢኻ? ሓደ ስቦስ ካልኣይ ይኸውን። ዝግንተ ሂብካ ኢኻ እሞ ሓምሻይ እዩ ዝኸውን። ብሃፍቲ፣ ብዝብላዕ ብዝስተይ፣ ብዝረአ ቅብኣትካ ኣይሽየጥን እዩ። ጸውዒትካስ ኣይሽየጥን እዩ። ኣምላኽ ምስክረይ፣ እስኻ ቀዳማይ ኢኻ። እስኻ ሰዓሪ ኢኻ። ንስኻ ሓያል ኢኻ። ንስኻ ብዝተፈላለየ ናይ ሰብ ዘረባ ድሕሪ ተሪፍካ ዘለኻ፣ ኣምላኽ ምስክረይ፣ እስኻ ኢኻ ቀዳማይ። ኣንታ ኣሜን ንበለና ዓው ኢልካ። ዓው ኢልካ ኣሜን በለኒ። ስለዚ ሃዋርያ ጳውሎስ ድሕሪ ኣይዛረብን እዩ። ትፈልጡ ዲኹም? ትንቢት ይሰምዕ። ክንበይ ከሎ፣ ጽባሕ ከምዚ ሕጂ ክኸውን እዩ። ኣጋቦስ ዝበሃል ሰብኣይ ዝክሮ ዶ? ኣጋቦስ፣ መን ኣሎ ዝፈልጦ ኣጋቦስ? ኣብ መጽሓፍ ቅዱስ ዘሎ፣ ኣብ ግብረ ሃዋርያት። ሃዋርያ ድዩ? ሃዋርያ ድዩ? ነቢ ምሽ? ትንቢት ብኸመይ፣ ነቢ ምዃኑስ ብኸመይ ተፈልጡ? ኖርማል፣ ወላ ሓንቲ ኣይፈልጥን። ወላ ሓንቲ ኣይፈልጥን። ምጽእ ኢሉ ሲ፣ ኣብዚ ጉባኤ እዚ ከምዚ ክኸውን ይብሎም። ዋታ በይ ነይሩ እዚ። ንዓስከ ኮፍ ነብሎ እሞ ንመሃሮ። ምክንያቱ መንገዲ ኣምላኽ ጽቡቅ ገይሩ ክፈልጥ ክኽእል ኣለዎ። ያ ግን እንታይ ኣሎ? ኣብ ውሽጢ ኣሎ፣ ቅብኣት ኣሎ። ኣንታ ኣሜን ንበል ኣሎ መዓን። ሽዑ ሲ በዓል እዚ እንታይ በዓል እዚ መጎልበቢ ጽባሕ ንግሆ ኣብ ኢየሩሳሌም ከምዚ ክገብሮ እዮም ገለገለ። ሓቂ እኳ ኣይተነቢ። እንታይ ኢሉ ሃዋርያ ጳውሎስ? ኣነ ኢልዎ ንሞት ደኣ እምበር ማእሰር ጥራሕ ኣይኩን ተዳልየ ዘሎ። ደሓን ኣጆኻ ነቢ ኢኻ ተቐቢለ ኣለኹ ትንቢትካ። I know major of major እኳ እዩ ሃዋርያ ጳውሎስ። ትንቢት ካብ ይቕበል? ካብ ሽዑ ድመጸ። ኣንታ ኣሜን ንበል ኣሎ መዓንቲ። ኣሜን በል ኣሎ መዓንቲ። ኣሜን። ኣሜን። ሃዋርያ ዲኻ? ሎማዓንቲ ነቢያት ክመጽእ እዩ። ምስጢርካ ክዛረበካ ክጅምር እዩ። ዓቢ ናይ ኣምላኽ ሰብ ዲኻ? ንእሽተይ ቆልዓ መጺኡ ክንበየልካ ክጅምር እዩ። ያ ባህሪ ናይ ኣምላኽ ከምኡ እዩ። መንፈስ ቅዱስ ከምኡ እዩ ዝገብር። ካበይ መጺኡ ኣይትብሎን ኢኻ። ጎይታ ኣምጺእዎ። ኣሜን ዶ? ዕዮኻ ክልወጥ ደሊኻ ኣለኻ? ከምኡ እመን። ዕዮኻ ክልወጥስ ከምኡ እመን፣ ከምኡ እመን። ኣምላኽሲ ከምኡ ንገብር። ምክንያቱ ኣብ ግብረ ሃዋርያት ምስ ከደስ፣ ምስ ጸለየሎም፣ ምስ ተጠመቖምሲ ካልእ መንፈስ ኣብ ውሽጦም መጺኡ። ሽዑሲ ኖርማል ነይሮምሲ ኣይንፈልጥን ኢና እኳ እዮም ክብሉ ጸኒሖም። ኣይንፈልጦን ኢና። መንፈስ ቅዱስ ዝበሃል ከማን ኣይንፈልጥን ኢና። ጥምቀት ከኣኒ ብጀካ ናይ ዮሃንስ ናይ ጎይታስ ኣይንፈልጥን ኢና ክብሉ ጸኒሖምሲ። በዚ ከምዚ ንርኢ ኣለና። በዚ ዘሎ ክፈወስ ከሎ ንርኢ ኣለና። በዚ ዘሎ ክጥዒ ከሎ ንርኢ ኣለና። በዚ ሓድሽ ነገር ክኸውን እዩ። በዚ ዓይኒ ማያት ክፍልፍል እዩ። ኣሜዚንግ፣ በቃ ኣሜዚንግ። ዘይፈልጡስ ብሓንቲ ሰከንድስ ናብ ምፍላጥ ከይዶም። ምፍላጥ ተሪፎም ሰማያት ተኸፊቱስ ገለ ነገር ክርእዩ ጀሚሮም። ኣንታ ሎማዓንቲ ኣነ እየ ዝብል ሰብ ኣብዚ ጉባኤ ኣሎ ድዩ? ኣነ እየ ዝብል ሎማዓንቲ፣ ኣረኛ እየ ዝብል ሰብ ኣሎ ሎማዓንቲ ጉባኤ እዚ? መንፈስ ቅዱስ ከምኡ እዩ ስርሑ። በቃ ናይ መንፈስ ቅዱስ ስራሕ ኣገራሚ ስራሕ ይሰርሕ፣ ኣደናቂ ስራሕ ይሰርሕ። በቃ ምልኣት መንፈስ ቅዱስ፣ ምልኣት ናይቲ መንፈስ። My God, my God, my Lord. ሻካታካሳካሽ ሊካታካስካስ። እዛ ዛሪበ ክውድእ፣ ግዜ ከይዱ ኣሎ። እዛ ዛሪበ ክውድእ፣ ኣሜን። ኣብ ግብረ ሃዋርያት ምዕራፍ 3 ሕጂ ዝተዋህበኒ ጎይታ እዩ፣ ኣሜን። ሕጂ ዘምጽኦ ዘሎ ጎይታ እዩ። ነግረካ እየ ሎማዓንቲ። ምስ ጴጥሮስን ዮሃንስን ሲኸዱ ክኸዱ ከለዉ እንታይ ኢሎም ዛረቡ መሲልካ? ባዕ፣ ጎይታ እኮ ኣብ ህይወትና ዝገብሮ ተኣምራት እዩ። ኣብ ኢደይ እኮ ፈውሲ ዘሎ ብል ሓደ። እቲ ሓደ ኣብ ኢደይ እኮ ቅብኣት ኣሎ። ኣብ ኢደይ እኮ ከምኡ ኢሎም ዝዕልሉ፣ ኣሜን። ቅድሚ ሕጂ ምሂረኩም እየ። እንዳኸዱ ከለዉ ሲ ንዕኡ ቸክ ዝገብር፣ ነቲ ቅብኣት ቸክ ዝገብር ልሙስ ሰብኣይ ኮፍ ኢሉ ጸንሖም። ኣብታ ጽብቕቲ ደገ ትበሃል። ሎሚ ኣምላኽ ምስክረይ፣ እንድሕር ደኣ እዚ ቃል እዚ ተቐቢልካዮ፣ ጽባሕ ኸይድካ ኣብ መንገዲ ሰባት ብኣኻ ትንሳኤ ይኾነሎም። ዓው ኢልካ ኣሜን በለኒ። ዓው ኢልካ ኣሜን በል። ልሙስ ርኢኻ ኣይትሕልፎን ኢኻ። ቆሳል ርኢኻ፣ ኣብዚ ዓዲ መዓት ካንሰር እዩ ዘሎ። ባዕልካ ክፈወሶ ኣለኹ ትርኢ ኢኻ። ኣሜን። ምክንያቱ ምልኣት ተመጺኡ ሓሳብካ ናብራኻን እዩ ዝልወጥ። You know፣ እንዳኸዱ ከለዉሲ ስንኩል ምስ ረኣዩስ ደው ኢሎም ምስ ረኣይዎስ ኣተኪሩ ጠሚቶም። ክፍወስሲ እምነት ከም ዘላቶስ ምስ ረኣዩ እዩ ዝብል ቃል ኣምላኽ። ኢንካውንተር ከም ምጥባቕ ኮይኑ፣ ምጥባቕ። ኣሜን። የሱስ ጎይታ እዩ። ከምዚ ዝብል ኣሎ ጎይታ። ኣሜን። ሎማዓንቲ ቅድሚ ምዃኑ ኣብ ውሽጥኻ ገለ ክስምዓካ እዩ። ቅድሚ ምግልጋልካስ ኣብ ውሽጥኻስ ገለ ነገር ክስምዓካ እዩ። ገለ ዝቃጸል ነገር ክስምዓካ እዩ። ገለ ዝነድድ ነገር፣ ኖ፣ ኣይትሕለፎ ዝብለካ ነገር፣ ግበሮ ዝብል ሓይሊ ክስምዓካ ከሎ ክትርኢ ኢኻ። ኣሜን። ኣተኪሮም፣ ኣተኪሮም። እንታይ ኢሎምዎ ሽዑ መስልኩም? ኣካሻካ ወርቂ የብልናን። ብሩር ከኣኒ ገዲፍና ኢና እሱ። ኣሜን ዶ? ኣንታ ኣሜን። ገዲፍና ኢና እሱ። ገዲፍና እስከ። ገዲፍና ኢና እሱ። ቢኮዝ ትፈልጡ ዲኹም? ዮሃንስ ብኣዳይ ክዛረብ ከሎ፣ ዮሃንስ፣ ስምዑኒ፣ እዚኣ ክውድእ ስለ ዝኾንኩ። ዮሃንስ፣ he's the rich man። ዮሃንስ ዝገፋፋ ዓሳ። ብጣዕሚ እዩ ሃብታም። ምኽንያቱ ናብ ነገስታት ከይተረፈ ኤክስፖርት ዝገብር ነይሩ ዓሳ። ኣጽንዓ ኢኻ። ምኽንያቱ ከመይ ተልካኒ፣ ባዳይ ይዛረበሉ ነይረ። ጎይታ ምስ ዝተሓዘ፣ ቀጥታ ማዕጾ ከፊቶም ዘእተውዎ ንመን እዮም? ይፈልጥዎ እዮም ማለት ሓቂ ምሽ? ዓሳ ሒዙ ክመጽእ ከሎ። ኣለኻ ዶ? ምኽንያቱ እታ ማዕጾ ከፊቶም ሲ ንዮሃንስ እትዮምዎ ጥራሕ ዘይኮነሲ፣ እቲ ዝፈትዎ ንጎይታ ከይዱ ምስ ተዛረበስ፣ ንጴጥሮስ ከማንሲ ተዛሪቡ እትይዎ። ኣይ፣ ያካታስ፣ ሓድሽ ምግላጽ ነገርካ ኣለኹ ሎማዓንቲ። ስለዚ ዮሃንስ ምስ መንግስታት ከይተረፈ ዘራኽቦ ቢዝነስ ማን እዩ ነይሩ። ስለዚ ሪች ማን እዩ ማለት እዩ። ጴጥሮስ ግና ደፋር እዩ። ኣብ ቢዝነስ ዓለም ዓይኒ ኣይሓስን እዩ። ዋጋ ሕርካም ብ100 ቅርሺ ሸጣስ ይኽእል እዩ። ስለዚ እዞም ሰባት እዚኣቶም ኣብ ገሊላ ኣዝዮም ሃብታማት ሰባት፣ ፍሉጣት ሰባት እዮም። ምክንያቱ ኣብቲ እዋን እቲ ገፋፊ ዓሳ ማለት ዘዋን ስራሕ ናይቲ ዓዲ እዩ። ኣለኻ ዶ ምሳይ? ዓሰብ ዝፈልጥ ሰብ ኣሎ? ዓሰብ ዝፈልጦ ሰብ ኣሎ? መዓስ ፈልጦ? ክንደይ? ዓሳ ግፈፍ ነይሩ፣ ሓቀይ ምሽ? ዓፋርሲ እቶም ደሃፍቶም እዮም፣ ሓቀይ ምሽ? እቶም ደሃፍቶሙሲ ዓፋር እዮም። ሓቀይ ደ? ካምቦ ኣስመራ ትፈልጡ ኢኹም ምሽ? እቶም ደሃፍቶሙ ሰባት ኣብኦም ነብሩ ነይሮም፣ ሓቀይ ምሽ? እቶም ደሃፍቶሙስ ዓፋር እዮም። ግን ክዳኖም፣ ሸበጦም፣ ኩሽፎም፣ ፍሉጥ ሸፋሕ፣ ሸፋሕ ዳሉ ኸሉ ግን ገንዘብ፣ ኣዝዮም ገንዘብ፣ ዘይውዳእ ገንዘብ እዩ ነይርዎም። ኣብታ ነገር ኩሉ ማለት እዩ። ከምኡ እዩ፣ ሓቀይ ምሽ? ስለዚ እዚኣቶም ሰባት ክመጹ ከለዉ ዝኾነ ሰብ እንድሕር ሪኦም እቶም ዓፋር ሃብታማት ሰባት ከም ዝመጹ እዩ ዝርድኦም። ኣሜን በለና ዓው ኢልካ። ስለዚ ኣከዳድና ናይ በዓል ጴጥሮስን ዮሃንስን the same እዩ። ክሹፍ ገይሮም፣ ሸበጥ ገይሮም፣ ሸፋሕ ሸፋሕ እዮም ዝብሉ። ግን ናብሮም ተለዊጡ እዩ። ኣንታ ኣሜን ንበልና ዓው ኢልካ። ምክንያቱ መንፈስ ቅዱስ ናብሮም ለዊጥዎ እዩ። እቲ ህይወቶም ግን ንሱ እዩ። ሸፋሕ ሸፋሕ ኣይገደፍዎን ዘለዉ። ካታካታታታ። ኢናካታካታታታ። ኣይርደኣካን ኣሎ ሎማዓንቲ ዝብለካ ዘለኹ። ኣሜን። ድሓር ምስ ከዱሲ ወርቂ የብልናን። እቲ ናይ ወርቂ መትሓዚና ደርቢናዮ ኢና። እቲ ናይ ገንዘብ መትሓዚና እንደገና ደርቢናዮ ኢና። ኣባና ዘሎ ግን ክራይስት እዩ። ኣንታ ዓው ኢልካ ኣሜን በለኒ። ኣብ ጁባና ዘሎ ክራይስት እዩ። ህይወትና ክርስቶስ ይመልእዎ። ህይወትና እዚ ምልኣት መንፈስ ቅዱስ ይመልእዎ። ስለዚ ካባና ዝጽበዮ ወርቅን ብሩርን ኣይኮነን ሎማዓንቲ። ኣንታ ኣሜን በለኒ። ኣእዳውካ ሓፍ ኣብለለይ። በጌታ የሱስ ሎማዓንቲ ባሪኸካ ኣለኹ። ካብ ኣእዳውካ ዝወጽእ ሎማዓንቲ ናይ እግዚኣብሔር ሓይሊ ይኹን። ካብ ኢዳውካ ዝወጽእ ሎማዓንቲ ናይ እግዚኣብሔር ቅብኣት ይኹን። ገንዘብ የብልካ ሎማዓንቲ ንሰባት ቅብኣት ክትህብ ኢኻ ሎማዓንቲ። ዝወሃብ የብልካ ሎማዓንቲ ሃባ ቅብኣት ሎማዓንቲ ክወጽእ። ምልኣት። ምልኣት። You know፣ ሓደ ሓደ ግዜ ደይብልካ ከለኻ ዘለካ ኮይኑ ይስምዓካ ምሽ? ደይብልካ ከለኻ ዋላ ገለ ምልኣት ናይ ፕሮስፐሪቲ ዝበሃል ሰባት መዓት ዝዛረቡ፣ ምልኣት ፕሮስፐሪቲ ተሎ፣ ወላ ደይብልካ ዘለካ ኮይኑ ይስምዓካ። እዞም ሰባት እዚኣቶም ከዓኒ ድሕሪ ናይ ግብሪ ሃዋርያት ምዕራፍ 2 ኩሉ ደርብዮም ብምልኣት መንፈስ ቅዱስ ተቆጻጺሮም ህይወቶም። ኣንታ ኣሜን ንበል ንዓወት። ስለዚ ዘለናስ የብልናን። ዘለና ግን ሎማዓንቲ ንበካ ኢና። እቲ ንበካ ከዓኒ እንታይ እዩ? ሽም የሱስ ክርስቶስ እዩ። በኢየሱስ ስም እንታይ ግበር? ኣታ ዓው ኢልካ ኣሜን በል ሎማዓንቲ። ዓው ኢልካ ኣሜን በል ሎማዓንቲ። ተስእ ምስ በሎ ሓፍ ኢሉ ተሲኡሲ ዓንካሪቱ ብኡ እንታይ ኮይኑ? እንታይ ኮይኑ መሲልካ? ነጋ ሕረ? ልክዕ ኣሜን ኢሉ ምስ ቀበሎሲ፣ በዚ ምስ ኣተወ እንዳስጠመ፣ እንዳዓረየ፣ እናስተኻኸለ፣ እናስተኻኸለ፣ ስጋብ ዓንካሪት ናይ ኢየሱስ መንፈስ ቆራዕራዕ እናበለ፣ ቆራዕራዕ እናበለሲ፣ እቲ ሓውስ ናብ ውሽጢ ኣትዩሲ፣ ዓንካሪት ተገይሩ ኣጽኒዕዎ። ስር ኢሉ ደው ኢሉ። ኣሜን ዶ? ምልኣት መንፈስ ቅዱስ ዘለዎ ሰብ ከምዚ ዓይነት ሰብ እዩ ዝኸውን። ሎሚ እስከ ኣይክሓምምን እየ፣ ኣይክጭነቕን እየ፣ ኣይክናወፅን እየ። ምኽንያቱ መንፈስ ቅዱስ ብሓይሊ ኣባይ ኣሎ። ኣነ ዘይኮንኩ በል፣ መንፈስ ቅዱስ ኣባይ ይሰርሕ። መንፈስ ቅዱስ እስከ በል ብምልኣት ኣብ ህይወተይ ክሰርሕ እዩ። ዓው ኢልካ ኣሜን እስከ በል። ሓፍ በል ክንጽሊ ኢና።